ብግዜ ኣምላኽ፣ ልዑላዊ ኣምላኽ ግዜ ኣለዎ፣ ናቱ መቐን ኣለዎ፣ ናቱ ግዜ ኣለዎ። ብግዜኡ እዩ ዝሰርሕ ንሱ። ኢዱ ጠዊኻዮ፣ ከምዚ ተበልካዮ፣ ከምዚ ተገበርካዮ፣ ከምዚ ተገበርካዮ፣ ንዓኻ ደስ ከብል ሕራይ በል ኣይብለካን እዩ ብግዜኡ። ብግዜኡ ግን ነታ ግዜኡ ግን ኣይስሕታን እዩ። ሃሌሉያ። ግዜ ምዝናፍ ዝበሃል ኣብ እግዚኣብሔር የለን። ኩሉ ብፕላን እዩ ዝገብሮ፣ ብምኽሪ እዩ ዝገብሮ። ንስኻ ናብዚ ምድሪ ክትመጽእ ከለኻ፣ ኣነ ናብዚ ምድሪ ክመጽእ ከለና እግዚኣብሔር ብዕላማ እዩ ገይርዎ። ገና ኣብ ማህፀን ኣዴና ከለና ድቂ ነቲ ቃል ዘቕልበሉ ሰናይ ይረክብ፣ በእግዚኣብሔር ዝእመን ድማ ብፁዕ እዩ ተጻሒፉ ኣሎ። ካብ ቃልካ ሰናይ ክንረክብ ኢና፣ ንስኻ ሰናይ ስለ ዝኾንካ። ግብርኻ ሰናይ፣ ሃሌሉያ፣ ኩሉ ነገርካ ሰናይ ስለ ዝኾነ ነመስግነካ ኣለና። ዝተረፈ ግዜና ኩሉ ናባኻ ናብ እሙን ፈጣሪና ነማዕቅቦ፣ ብስም ጎይታ የሱስ ነኽብርኻ። ኣሜን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣብ ፉልነስ ቤተ ክርስቲያን ሎሚ ንሳልሳይ ግዜ እየ ዘገልግል ዘለኹ። ንሳልሳይ ግዜ እየ ዘገልግል ዘለኹ። ስለዚ እዘን ናይ ሸውዓተ ማሕበራት ከይተፈለጠና ኩለን ከም ንመሃረን ኮይና ኣለና ማለት እዩ። ኣብቲ ፖስተር ከም ዝረኣኽዎ ድማ እተን ብዛዕባ ሸውዓተ ማሕበራት እዩ ዝብል። ስለዚ are you ready ክትመሃሩ? ድሉዋት ዲኹም? ንትምህርቲ ድሉዋት ዲኹም? ክብሪ ንኣምላኽ ይኹን። እምበኣር ሎሚስ ሓንቲ ማሕበር ክንመሃር ኢና። ሰለስተ ክኾና እየን። ክንደይ ክተርፋና እየን? ኣርባዕተ። ስለዚ ፕሮፌት እንድሕር ደኣ ፈቒዱለይ፣ ኣብ ካልእ እዋን ነተን ዝተረፋ ኣርባዕተ ድማ ክንምለአን ኢና፣ ክንመሃረን ኢና። ኩለን ክንመሃረን ኢና። ካብ ነፍሲ ወከፈን እንመሃረን ትምህርቲ ኣሎ። ግን ቁሩብ ብዛዕባ ሎማዓልቲ ብዛዕባ ሰሚርና እንደ ክንዛረብ፣ ብዛዕባ ማሕበር ሰሚርና። ቅድሚ ብዛዕባ ማሕበር ሰሚርና ምዝራበይ ግን ንእሽተይ ኢንትሮዳክሽን ክበኩም ጽቡቕ እዩ፣ ብዛዕባ ራእይ ዮሃንስ ወይ ከዓ ብዛዕባ እዘን ሸውዓተ ማሕበራት ብሓፈሻ ዝኾነ ኖውሃው ክህልወኩም ኣለዎ። ብኡ ኣይጀመርኩን ክጅምር ከለኹ፣ ምኽንያቱ ንኽሰብኽ እምበር ንኽምህረኩም ኢለ ስለ ዘይሓሰብኩ መጀመርያ ማለት እዩ። ስለዚ ሕጂ ግን ክንመሃር ስለ ዘለና፣ ክትመሃርዎ ስለ ዘለኩም፣ ንእሽተይ ድሕረ ባይታ ክንዛረብ። ራእይ ዮሃንስ እንታይ እዩ ከም መጽሓፍ? ራእይ ዮሃንስ ብግሪኽ እቲ ራእይ ዝብል ቃል ኣፖካሊፕሲስ ዝብል ሓሳብ እዩ ዘለዎ። እዚ ድማ ኣንቬይል ማለት እዩ። እንታይ ማለት እዩ ብሓጺሩ? ምቕላዕ፣ ምግላጽ፣ ምግንጻል ማለት እዩ። ራእይ ማለት ምቕላዕ፣ ምግላጽ፣ ምግንጻል የስምዕ። ራእይ ዮሃንስ ኣብ መጽሓፍ ቅዱስ እቲ ናይ መወዳእታ መጽሓፍ እዩ። መጀመርያ ዘፍጥረት ኣሎ፣ መወዳእታ ድማ ራእይ ዮሃንስ ኣሎ። ባይ ዘ ወይ፣ መጀመርያ ፍጥረት ብመርዓ እዩ ጀሚሩ፣ መወዳእታ ፍጥረት ከኣ ብመርዓ ክውድእ እዩ። ኣሜን። እግዚኣብሔር ቅድሚ ዝኾነ ኢንስቲትዩት ፋሚሊ እዩ ፕላንት ገይሩ፣ ሓዳር እዩ መስሪቱ። ሓቂ እንድዩ? ኣብ መጨረሻ ድማ ድራር ጎይታ፣ ድራር መርዓ ናይቲ ገንሸል ኣሎ። ሃሌሉያ። ኣብኡ ዘርክቡ ብፁዓን እዮም፣ ዝተዓደሉ እዮም። ስለዚ ክዳውንቶም ኣጻዕድዮም መጺኻለይ ዶ የሱስ ክብሉ ይግብኦም ማለት እዩ ከም መርዓት። ኤንወይ፣ ናይ መወዳእታ መጽሓፍ እዩ። ራእይ ዮሃንስ ብሰለስተ ዓይነት ኣጸሓሕፋ እዩ ተጻሒፉ ዘሎ። ብሰለስተ ዓይነት ኣጸሓሕፋ ተጻሒፉ ኣሎ። ቀዳማይ ራእይ ኮይኑ፣ እዚ ኣፖሎቲክስ ወይ እንታይ ማለት እዩ? ራእይ ማለት እንድዩ። ንኣብነት ከም በዓል ዳንኤል፣ ከም በዓል ህዝቅኤል ብራእይ ዝተጻሕፉ መጻሕፍቲ እዮም። እርኢ ኣለኹ፣ እርኢ ኣለኹ፣ ከምዚ ምስ ረኣኹ፣ ከምዚ ምስ ረኣኹ ዝብል ብብዝሒ ንርእየሉ። ካልኣይ፣ እዚ መጽሓፍ እዚ ብራእይ ጥራይ ዘይኮነ፣ ትንቢት ድማ ኣለዎ። ብዛዕባ ዘሎን ዝመጽእን ዝወሃብ ቃል ኣለዎ። ብዛዕባ እቲ ዝመጽእ ኣለዎ፣ ብዛዕባ ዘሎ ኣለዎ። ስለዚ ትንቢታዊ መልእኽቲ ድማ እዩ። ሳልሳይ ድማ መልእኽቲ እዩ። መልእኽቲ ማለት ደብዳቤታት ዘለዎ እዩ፣ መልእኽትታት ዘለዎ እዩ። ነተን ሸውዓተ ማሕበራት ደብዳቤታት ድማ ተጻሒፉ ኣሎ። ስለዚ በዚ ሰለስቲኡ መልክዕ ዝተጻሕፈ መጽሓፍ እዩ። ዮሃንስ ወዲ ዘብዴዎስ ሓዊ ያዕቆብ እዩ። ሓደ ካብቶም ሃዋርያት እዩ ዮሃንስ። ዮሃንስ ብምንታይ እዩ ዝፍለጥ መሲልኩም? ኣብ ልቢ የሱስ ተጸጊዑ፣ ትርግታ ልቢ ናይ የሱስ ከይተረፈ ዝሰምዕ ኮይኑ እዩ ዝስምዓካ። ብፍቕሪ ኢኻ ዝፍለጥ። ዮሃንስ፣ ሃዋርያ ዮሃንስ ብፍቕሪ እዩ ዝፍለጥ። ምናልባት ንኻልኦት ደኣ ሓሚኻዮም ከይትብሉኒ እምበር፣ ነዊሕ ዕድመ ዘጽንሖ ፍቕሩ ከይኮነ ኣይተርፍን እዩ። ኣይ፣ እቶም ሓጺር ዕድመ ዝነበሮም ፍቕሪ ኣይነበሮምን ዝብል መደምደምታ ኣይሃብኩን ኣነ፣ ኣነ ዘይበልክዎ ከይትብሉ። ኦኬ? ግን ንሱ ክሳብ እቲ ዝለዓለ ዕድመ ዘለዎም፣ ኩሎም ሃዋርያት ኣብ ንእሽተይ ዕድመ እዮም ብሰማእትነት እዮም ሓሊፎም ዝበዝሑ ማለት እዩ። ዮሃንስ እዩ እቲ ዝበዝሐ ሸምጊሉ ዝኸደ ማለት እዩ። ስለዚ ኩለን መልእኽትታቱ እንተ ደኣ ርኢኹመን ድማ ናይ ፍቕሪ መልእኽቲ እየን። ወንጌል ዮሃንስ ብቐንዱ ብዛዕባ የሱስ እዩ ዝዛረብ፣ ዳሕራይ ክንሪኦ ኢና። መልእኽትታቱ ድማ ብዛዕባ ዝተፈላለየ መልእኽትታት፣ ብዛዕባ ቀዳማይ መልእኽቲ፣ ካልኣይ መልእኽቲ፣ ሳልሳይ መልእኽቲ ዮሃንስ ድማ ብዛዕባ ፍቕሪ እዩ ዝዛረብ። እምበኣር፣ እዚ መልእኽቲ እዚ ብ95፣ 96 ዓመተ ምህረት ከም ዝተጻሕፈ ይግመት። መጽሓፍ ራእይ ዮሃንስ ዝጸሓፎ ዮሃንስ ሃዋርያ እዩ። ዝተጻሕፈሉ እዋን ከባቢ 90፣ 96 ዓመተ ምህረት ኣብ ዘሎ ግዜ ከም ዝኾነ እዩ ዝዝረብ። ቦታ ኣበይ ኮይኑ እዩ ጽሒፍዎ? ቦታ ነቲ ራእይ ክሪኦ ከሎ ብሰንኪ እምነቱ፣ ወይ ብሰንኪ እምነቱ እኳ ኣይበሃልን እዩ፣ ብሳላ እምነቱ። ሰንኪ ሳዕቤን ስለ ዝኾነ። ኦኬ? ሳላ ኸኣ ጽቡቕ ስለ ዝኾነ። ብምኽንያት ወይ ከኣ ብምኽንያት፣ ብሰንኪ ዘይኮነ፣ ብምኽንያት ዝብል ቃል ክእርሞ ደስ ይብለኒ። ብምኽንያት እምነቱ ማለት እቲ ቃል ኣምላኽን ምእንቲ ምስክር የሱስ ክርስቶስን ኣብታ ጳጥሞስ እትበሃል ደሴት፣ ኣብታ ጳጥሞስ እትበሃል ደሴት ኣብኣ መሓይር ኮይኑ ተኣሲሩ ከሎ ኣብኡ ኮይኑ እዩ ዝሪኦ ዘሎ እዚ ኩሉ ራእይታት። ኣይገርመኩምን? ንእግዚኣብሔር ንዓኻ ንኽዛረበካ ዝእግሞ ቦታ ወይ ዝጽግሞ ቦታ ዝበሃል የለን። ኩሉ ንዕኡ ምቹእ እዩ ንእግዚኣብሔር። ንዓና እዩ እዝን እትን ንብል እምበር ንእግዚኣብሔርሲ ኩሉ ቦታ ክጥቀመሉ እንተ ደኣ ደልዩ ክጥቀመሉ ይኽእል እዩ። ኣብ ከብዲ ዓሳ ኮንካ ከም ዮናስ ክዛረበካ ይኽእል እዩ። ኣብ ከብዲ ጳጥሞስ፣ ደሴት ጳጥሞስ መሓዩር ኮንካ እግዚኣብሔር ክዛረበካ ይኽእል እዩ። ጳውሎስ ንባዕሉ እተን ኩለን ኣርባዕተ መልእኽትታት ዝጸሓፈን ኣብ ቤት ማእሰርቲ ኮይኑ እዩ። ስለዚ ኣብ ቤት ማእሰርቲ ምህላውካ ንእግዚኣብሔር ኣይጽግሞን እዩ ማለት እዩ፣ ንዓኻ ኮሚኒኬት ክገብረካ። ምኽንያቱ እግዚኣብሔር ልብኻ እምበር ካልእካ ኣይኮነን ዘገድሶ ንኽዛረበካ ማለት እዩ። ልብኻ እዝንኻ እዩ ዘገድሶ። ኣሜን። ክብሪ ንኣምላኽ ይኹን። ስለዚ ንእግዚኣብሔር ኣብ ዝሃለኻ ሃሉ ኣይእግሞን እዩ ንእግዚኣብሔር ምሳኻ ኮሚኒኬት ክገብር። ስለዚ እዚ ደሴት ጳጥሞስ መሓዩር እዩ። ልክዕ ኣብ ዝሓለፈ እዋን ነጊረኩም ነይረ መስለኒ። ልክዕ ከም ዳህላክ እዩ። ከም ዳህላክ። ዳህላክ ትፈልጦ ዲኹም? ናህና ናይ ዓድና ኤርትራ። ዳህላክ። ዳህላክ። ናኹራ ዝበሃል ሰሚዕኩም ኣለኹም ዶ? እቲ ብኡ ዘሎ ቤት ማእሰርቲ፣ ባይ ዘ ወይ፣ ጥልያን እዩ ሰሪሕዎ። ንማንም ኣይተላግብሉ ሕጂ። ኦኬ? ጥልያን እዩ ሰሪሕዎ። እዚ ዮሃንስ፣ ራእይ ዮሃንስ፣ ዮሃንስ ተኣሲሩ ዘሎ ጳጥሞስ ደሴት ድማ፣ እቲ መሓዩር ድማ ሮማውያን እዮም ገይሮሞ። እዚ ናህና እውን ብሮማውያን እዩ ተገይሩ። እዚ ዮሃንስ ታሽሙ ዝኾነሉ እውን ብሮማውያን፣ ብጥልያን እዮም ገይሮሞ ማለት እዩ። ኤንወይ፣ ኣብዚ ከሎ ንእግዚኣብሔር ግን ኣይጸገሞን፣ ይዛረቦ ነይሩ፣ ኮሚኒኬት ይገብር ነይሩ እግዚኣብሔር ምስኡ ማለት እዩ። ኣብ 81 ክሳብ 96 ዝገዝእ ዝነበረ ቄሳር ቲቶስ ፍላቪዮስ ይበሃል። ኣብቲ እዋን እቲ፣ እቲ ቄሳር ነቲ ህዝቢ ከም ኣምላኽን ከም ጎይታን ክስገደሉን ክዕጠነሉን ዝገብር እዩ ነይሩ። ሓንሳእ ኣብ ዝኾነ እዋን፣ ቄሳር ጎይታ እዩ ትብል። ዘመጹ ቄሳራት ድማ ሽዑ ቄሳር ጎይታ እዩ ክትብል ይቕስቡኻ ነይሮም፣ ይገድዱኻ ነይሮም። ነዚ ነገር እዚ ድማ ክርስትያናት የሱስ ጎይታ እዩ ይብሉ እምበር ቄሳር ጎይታ እዩ ኣይብሉን እዮም። ስለዚ ብዙሕ መከራን ስደትን ይመጾም ነይሩ ብምኽንያት የሱስ ጎይታ እዩ ምባሎም። ክብሪ ንኣምላኽ። የሱስ እንዲሞ ጎይታ፣ ካልእ እኮ ጎይታ የለን። ቄሳር ጎይታ ክኸውን ኣይክእልን እዩ። ዝኾነ ካልእ ጎይታ ክኸውን ኣይክእልን እዩ። ኣብ ሰማይን ኣብ ምድርን ኣብ ትሕቲ ምድርን ጎይታ በይኑ ኢየሱስ ክርስቶስ ጥራሕ እዩ። ሃሌሉያ። ኣሜን። የሱስ በይኑ እዩ ጎይታ። ጎይታ ጎይቶት እዩ እኳ ደኣ። እኖ ዮሃንስ ክሪኦ ከሎ ዮሃንስ ኣብ ራእይ ዮሃንስ ክሪኦ ከሎ ንየሱስን ዮሃንስ ኣብቲ መጀመርታ እዋን ንየሱስ ክሪኦ ከሎን ዮሃንስ ኣብቲ መጀመርታ እዋን ኣብዛ ሕቑፉ እዩ ዝውዕል ነይሩ። ኣብ ልቢ የሱስ። እቲ የሱስ ዘፍቅሮ ወደ መዝሙር ተባሂሉ ድማ ይጽዋዕ ነይሩ። ዮሃንስ ኣብ ራእይ ዮሃንስ ንየሱስ ርእዩ ማለት ንየሱስ ኣይኮነን፣ ንመልኣኽ እንተ ደኣ ርእዩ ድሰግድ ድወድቕ እዩ ነይሩ። የሱስ ድሕሪ ትንሳኤኡ ናብ ሰማይ ምስ ዓረገ ንዮሃንስ ክግለጸሉ ከሎ ንጉስ ነገስታት ጎይታ ጎይቶት ኮይኑ እዩ ተገሊጽሉ። ሃሌሉያ፣ ኣሜን። ስለዚ ኣብ ኣፍ ልቡ ክትቀርብ ኣጸጋሚ እዩ ማለት እዩ። ኣብ ዘይቅረብ ብርሃን ዝነብር፣ ኩለንትንኡ ብርሃን ዝኾነ፣ ካብ ኣዒንቱ ሓዊ ዝወፅእ፣ ኣእጋሩ ከም ኣብ ሓጎዶ ከም ዝረሰነ ዝኾነ ወዲ ኣምላኽ ኢየሱስ ክርስቶስ፣ ክልተ ዝኣፉ ሰይፍ ዝሓዘ፣ መርሖ ናይ ዳዊት ዝሓዘ፣ መክፈቻ ዝሓዘ፣ ኩሉ ኣብ ኢዱ፣ ኩሉ ብኡ ዝኸውን ኮይኑ እዩ ተገሊጹ ኣሎ። ስለዚ እዩ ዝሰግድ፣ ዝሰግድ፣ ፍግም ኢሉ ዝሰግድ። ኣይገርመኩምን እቲ ፍልልይ? የሱስ እንዳተገለጸ፣ እንዳተገለጸ፣ እንዳገለጸልና ከሎ፣ ከምቲ መጀመርያ መዓልትታት ከምዚ መድሓኒየ ጎይታይ ገለ ንብሎ ደይኮነ፣ የሱስ እንዳተገለጸልካ እንድሕር ደኣ ኸይዱ፣ ኣብ ቅድሚ የሱስ ጠጠው ክትብል ክሳዕ ደይትኽእል ፍግም ኢልካ ክሳዕ ትሰግድ ኢኻ ትኸውን። ስለዚ እዩ ከዓኒ እንዳወሰካ፣ እንዳማዕበለ ክኸይድ ከም ዘለዎ ኩሉ ናትካ ነገር ዝዛረብ መጽሓፍ ቅዱስ። እዚ ነገር እዚ እንዳማዕበለ እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካየትን ዘይተፍርዩን ክትኮኑ ኣይሓድገኩምን እየ ኢሉ። የሱስ ገንጺልካ ዘይውዳእ የሱስ እዩ። የሱስ መምህር ክትብሎ ጸኒሕካሲ፣ ካበይ ርሓቕ ኣነ ሓጥእ ሰብ ትብሎ ማለት እዩ። ድሕርቲ ምግላጽ መጺኡ። ኣለኹም ዶ ምሳይ? የሱስ ኣማኻሪ ናይ ምግፋፍ ዓሳ ኮይኑ ተገሊጹ ኣሎ። ሽዑ ናብዚ ገጽካ እሞ እቲ መርበብካ ደርብዮ፣ ሽዑ፣ ዓሳ ክትረኽቡ እዮም ኢሉ። ኣይ፣ ንሕና እኮ ሙሉእ ለይቲ ጽዒርና ዝረኸብናዮ እኮ የብልናን ኢሉ። ንዓን ከም ዝበልኩኻ ጥራይ ግበር ዝሓወይ። መዓት ዓሳ ገፊፉ። ሽዑ እንታይ ኮይኑ? ኣነ ሓጥእ ሰብ እየ ኢልዎ። ካባይ ርሓቕ በቃ፣ ኣነ ሓጥእ ሰብ እየ ኢሉ። ዋ፣ እዚ ኩሉ ዲያሎግ ክገብር ደኣ ሓጥእ ምዃኑ ደኣ እንታይ ኮይኑ እዩ ዘይተረድኦ? ምስ እኮ ዲያሎግ እዩ ክገብር ጸኒሑ። ኣይገፈፍናን፣ ኣይረኸብናን፣ ከምዚ ይኮንናን፣ ከምቲ ይኮንናን ኢሉ ዲያሎግ ክገብር ጸኒሑ እኮ። ዲያሎግ ክገብር ዝጸንሐ ሰብኣይ፣ መምህር ክብሎ ዝጸንሐ ሰብኣይ፣ ጎይታ ክብሎ ጀሚሩ። ካባይ ርሓቕ ክብሎ ጀሚሩ። ካብታ ሰዓት እዚኣ ድማ ጎይታ የሱስ ክርስቶስ እንታይ ኢልዎ? ድሕሪ ሕጂ ገፋፊ ዓሳ ኣይኮንካን፣ ገፋፊ ሰብ ክትከውን ኢኻ ኢልዎ። ዋው! ገፋፊ ሰብ ኮይኑ ኸዓ ብሓንቲ ስብከት 3000 ዝገፍፍ ኮይኑ፣ ክብሪ ንኣምላኽ ይኹን። የሱስ እንዳተገለጸልካ፣ እንዳተገለጸልካ ክመጽእ ከሎ፣ ዕቤትካ እንዳተገለጸ ክመጽእ ከሎ፣ እንዳተገለጽካ ኢኻ ትኸይድ። ወየሱስ በልዎ ኩሉ ግዜ፣ ወየሱስ፣ ወእግዚኣብሔር ኣቦ፣ ንየሱስ ምዕማቑን ቁመቱን እንታይ ምዃኑ ክርድኦ ግለጸለይ በልዎ። ብመድሓኒ ጥራይ ደይኮነ፣ ብመምህር ጥራይ ደይኮነ፣ ብኻልእ፣ ብወሃቢ እንጌራ ጥራይ ዘይኮነ፣ ብወሃቢ ክዳን ዘይኮነ፣ ብወሃቢ ገለ ደይኮነሲ፣ እሱ ንባዕሉ ብቐንዱ የሱስ ክግለጸለይ እጽሊ ኣለኹ በሉ። ይገለጸልኩም የሱስ። ኣሜን። የዒንቲ ልቦናኹም በሪሁ ተስፋ ጽዋዒኹም እንታይ ምዃኑ ክትፈልጡ ብሽም የሱስ ጸለኹ። ንየሱስ ክርስቶስ ምዕማቑን ቁመቱን እንታይ ምዃኑ ወርዱን ክትፈልጡ ብስም የሱስ ክርስቶስ ጸለኹ። ኣብዚ ናይ መጨረሻ ዘመን ብጎይታ ብየሱስ ክርስቶስ ስም ኣነ እጽሊ ኣለኹ ንየሱስ ክግለጸልና። ኣሜን። ተራ ምኻድ፣ ተራ ምምልላስ ኣይክንመላለስ ኢና የሱስ ተተገሊጹልና። ድላዩ እምበር ድላይና ኣይንገብርን ኢና። ሓሳቡ እምበር ሓሳብና ኣይክህሉን እዩ። ሃሌሉያ፣ ሃሌሉያ። ትፈልጡ ዲኹም ብዙሓት ሰበኽቲ ክኢላታት፣ ክኢላታት ሰበኽቲ ክዛረቡ ከለዉ፣ ገንዘብ ዓራት ክትገዝኣሉ ትኽእል ኢኻ፣ ድቃስ ግን ክትገዝኣሉ ኣይትኽእልን ኢኻ ይብሉ። ድቃስ፣ ዕረፍቲ፣ እቲ ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ፣ ኣነ ለዋህ እየ፣ ኣርዑተይ ከኣ ፈኲስ እዩ፣ ጾረይ ድማ ቀሊል እዩ ዝበለ ኢየሱስ ክርስቶስ ወዲ ኣምላኽ እዩ። ዝተፈላለየ ዓይነት ጾር ዘለኩም ናብ የሱስ መጺኹም ዕረፍቲ ሒዝኩም ጥራሕ ኢኹም ትኸዱ። ኣሜን። ዕረፍቲ ብኽልተ መገዲ እዩ ዝመጽእ። ዕረፍቲ ናይ ሓጢኣትን ዕረፍቲ ሓላፍነት ብምስካምን። ኣብዛ ጥቕሲ እዚኣ ክልተ ዕረፍቲ እዩ ዘሎ። መጀመርታ ጾርካ ሒዝካ መጺኻ፣ ሓጢኣትካ ሒዝካ መጺኻ ተዕርፍ። ኣቱም ኩልኹም እትጽዕሩን ጾር ዝኸበደኩም ኣነ ከዕርፈኩም ናባይ ንዑ ትብል ናይ ሓጢኣት ጾር እያ መጀመርታ። ናይ ሓጢኣት ጾር። እቲ ናይ ሓጢኣት ጾር ደርቢኻ፣ ጽድቁ ለቢስካ፣ ፍቕሩ ለቢስካ ትትንስእ ማለት እዩ። ኣሜን። ዳሕራይ ከኣ ካልኣይቲ ጾር ከኣ ኣላ። ክልተ ጾር እየን ዘለዋ። ኣርዑተይ ክልተ ኣርዑት ኢኻ ደሎ። ናይ ሓጢኣት ኣርዑት፣ ናይ ባርነት ኣርዑት ኣሎ፣ ክስበር ዘሎ ኣርዑት፣ ካልኣይቲ ኣርዑት ካላ። ኦኬ፣ እተን ክልተ ጾር ወይ ከዓ ክልተ ኣርዑት ዝብለን ዘለኹ እንታይ ማለት እየን መሲልኩም? ኣርዑተይ ጽሩ፣ ካባይ ተምሃሩ፣ ንነፍስኹም ድማ ዕረፍቲ ክትረኽቡ ኢኹም ከዓ ትብል ኣላ። ስለዚ እታ ካልኣይቲ ጾር ድማ፣ እታ ካልኣይቲ ዕረፍቲ ድማ ጾሩ ጼርካ እትረኽባ ዕረፍቲ እያ። ንዓ መንእሰይ፣ ንዓ ናብዚ። ክልተ መንእሰያት ንዓ። ና። እሺ፣ እግዚኣብሔር ባርኩም። ና፣ እስኻም ና፣ እስኻ ኸዓ ንዓ። የስ። ተስታይ ክኾን ኣለዎ። ንግዚኡ ከም ኣቡዑር ገይረ ክጥቀመልኩም እያ። ኧረ፣ ከም ኣቡዑር። ምኽንያቱ እታ ኣርዑት ምእንቲ ክትርዳእኩም ስለ ዝደለኹ እየ። እታ ኣርዑት ምእንቲ ክትርዳእኩም። ኣርዑተይ ጽሩ ኢሉ ደሎ ጎይታ የሱስ። ካባይ ተምሃሩ ዶ ኢሉ ኣሎ? ንነፍስኹም ድማ ዕረፍቲ ክትረኽቡ ኢኹም ኢሉ? ያ። ጎይታ የሱስ መጀመርታ ኣርዑተይ ጽሩ ክብል ከሎ ኣርዑት ጼሩ ኣሎ ማለት እዩ፣ ማለት እዩ። ኣርዑት ይርዳእኩም ድዩ? ኣርዑት እታ ኣብ ክሳድ ብዕራይ ትኣቱ ሰለስተ ኣንጎሎ፣ በዚ ናትኩም ቋንቋ እኳ እየ ዝዛረብ ዘሎ። እታ ሰለስተ ኣንጎሎ እሳ እያ እታ ኣርዑት ማለት። እታ ሓንቲ ሰለስተ ኣንጎሎ ኣብዚ ሓደ ብዕራይ ትኣቱ። ከምዚኣ ኢላ ድንን በል። ድንን በል ኣጆኻ። እታ ብዕራይ እባ ኩነልና ሓንሳእ። የስ። እታ ሓንቲ ሰለስተ ኣንጎሎ ኸዓ ኣብዚ ትኣቱ። ሽዑ እቲ ነዊት ኣሎ ከምዚ ጌርካ፣ ንዓ ጨላይ፣ ንዓ በሪህ እንዳበልካ ትኸይድ ማለት እዩ። ክሊር? እዚ ሓደ፣ እዚ ወጣት ስለ ዝኾነ ዝራብዕ እዩ። ዝራብዕ። እዚ ኸዓኒ ተስታይ እዩ። ተስታይ ትፈልጦ ዲኹም? ተስታይ ማለት እንታይ ማለት እዩ? ተስታይ ማለት ዝለመደ ብዕራይ፣ ኤክስፐሪንስ ዘለዎ ብዕራይ፣ ዝለመደ ብዕራይ ማለት እዩ። ማሕረስ ዝርድኦ፣ እቲ ሓረስታይ ንዓበዚ፣ ንዓበዚ፣ ንዓጨላይ፣ ንዓበሪህ ክብሎ ከሎ ከምታ ዝበሎ ሰሚዑ ዝኸይድ ማለት እዩ። ኦኬ፣ ዝራብዕን መብዛሕትኡ ግዜ ነቲ ዝራብዕ ክትምህሮ እንድሕር ደኣ ደሊኻ ምስ ተስታይ ኢኻ ትቆርኖ፣ ክልቲኦም ትቆርኖም፣ ኣርዑት ትቆርኖም ከምዚኣ ጌርካ። ሽዑ እዚ መብዛሕትኡ ግዜ ዝራብዕ ክስታይ ኣይፈቱን እዩ፣ ምቁራን ኣይፈቱን እዩ፣ ክቁረን ኣይፈቱን እዩ፣ ሓላፍነት ኣይፈቱን እዩ። እዞም ፈቐዶ ቸርች ዝኸዱ ሰባት ትርእይዎም ዲኹም? ዝራብዓት እዮም፣ ምቁራን ስለ ዘይፈቱ እዮም። ኣብ ሓንቲ ኮይኖም ተቆሪኖም፣ are you with me? ተቆሪኖም ክኸዱ ኣይደልን እዮም። ኣብቲ ኣኸዱ ዳሕራይ እቲ ፓስተር ወይ እቲ ገለ ወይ እቲ ኣፖስትል ወይ እቲ ፓስተር ሓላፍነት ክህቦም ትሕደል ይብሉ። ዝራብዓት ማለት እዩ። ከምዚ ከምዚ ይብሉ። ኣርዑት ክስከምሲ ኣይደልን እዩ። ኣለኹም ዶ ምሳይ? ምሳይ ሃሉ በጃኹም። ኣርዑት ክስከም ኣይደልን እዩ። እቲ ተስታይ ግን ኣርዑት ከተእትወሉ ከለኻ በቃ ከምዛ እዚ ኮይኑዋ ዘሎ ከምኣ እያ ማለት እዩ። ኣምላኽ ዝተመስገነ ይኹን። ሽዑ ንዓ፣ ንዓ ጨላይ፣ ንዓ በሪ ክትብሎ ከለኻ እዚ ከምዚ ከምዚ ክብል ከሎ እዚ ግን ትኽ ኢሉ እዩ ዝኸይድ። ካብታ መስመር ኣይወፅን እዩ። ካብታ ተተሊማትሉ ደላ መስመር ኣይወፅን እዩ። እዚ እንታይ ትገብር መሲልኩም? ይሪኦ እሞ ወይለ ከምዚ ስቕ ኢልካ እባ እዩ ድኽየድ። ኣነ እየ ዝጋገ ዘለኹ እንዳበለ ስቕ ኢሉ ክኸይድ ይጅምር። ስቕ ኢሉ ክኸይድ ይሪኦ። እዚ ዋላ ሓንቲ ናብዚ ንዓጨላይ እንድሕር ኢሉ ናብዚ፣ እዚ ከምዚኣ ከምዚኣ ትሕሞ እንድያ ከምዚኣ እንዳበለ እንዲ ድሓር ካብዚ ምሃር። ጎይታ የሱስ ክርስቶስ ኣርዑተይ ጽሩ ማለት እዚ ሕጂ ከም ጎይታ የሱስ ንውሰዶ፣ እዚ ኸዓ ከም ወደ መዝሙር የሱስ ንውሰዶ። ኦኬ? ጎይታ የሱስ እታ ኣርዑት፣ ኣርዑተይ እንዲሉ፣ እሱ ኸዓ እታ ኣርዑተይ እትይዋ ኣሎ ብክሳዱ። ፍቓድ እግዚኣብሔር ዝገብር፣ ኣብቲ ማሕረስ ናይ እግዚኣብሔር፣ ንእግዚኣብሔር ኣቦ ክእዘዝ ኢሉ ዝመጸ እዩ። ኣነ ከገልግልን ህይወተይ በጃ ክህብን እምበር ክግልገል ኢለ ኣይመጻኹን ኢሉ። ስለዚ እታ ኣርዑተይ እትይዋ ኣሎ ንሱ። ጎይታ እግዚኣብሔር ኣቦ ዝበሎ ጥራይ ድማ እዩ ዝገብር። ኣሜን። እግዚኣብሔር ኣቦ ዝበሎ ጥራይ እዩ ዝገብር። ካብ ርእሰይ ሓንቲ ኣይገብርን እየ። ኣቦይ ዝለኣኸኒ፣ ኣቦይ ዝበለኒ፣ ፍቓድ እቲ ኣብ ሰማይ ዘሎ ኣቦይ እምበር ፍቓደይሲ ኣይገብርን እየ ኢሉ ፍቓዱ ዊሊንግሊ፣ ዊሊንግሊ ማለት ፈትዩ ማለት እዩ። ፈትዩ ፍቓዱ ዝሰውአ እዩ። ፍቓድ እግዚኣብሔር ኣቦ ንምግባር ዝመጸ ወዲ ኣምላኽ። ሃሌሉያ። ሰብ ኮይኑ ንሰብ ዘድሓነ ድማ ወዲ ኣምላኽ እዩ። ሽሙ ዝተባረኸ ይኹን። ስለ ሰብ ድማ እዩ ሰብ ኮይኑ። ኩሉ ኣርዑት ጸይሩ ማለት እዩ። ኣርዑት ጸይሩ። ሽዑ እዚ ወደ መዝሙር ድማ ነዚ እንዳረኣየ እንታይ ኢሉ? ካባይ ተምሃሩ፣ ንነፍስኹም ድማ ዕረፍቲ ክትረኽቡ ኢኹም። ሓደ ኣርዑት ጸይሩ ኣሎ። ዳሕራይ ካልኣይ ካብኡ ይመሃር፣ ካብኡ ይርኢ ኣሎ። ካብኡ እንዳተማሃረ ከዓኒ፣ ዕረፍቲ ይረክብ ማለት እዩ። መጀመርታ ናይ ሓጢኣት ጾርና ንድርብዮ፣ ካልኣይ ድማ ጾር ንጾሮ ድማ ሓላፍነት ንስከም፣ ዕረፍቲ ንረክብ። ንሰብኣይ ብንእስነቱ ኣርዑት ምውጻር ሰናይ እዩ፣ እግዚኣብሔር ኣቐሚጥሉ እዩ እሞ ሰናይ እዩ። ኣርዑት ሰናይ እዩ፣ ሓላፍነት ሰናይ እዩ። ብግዜ ንእስነቱ ኣርዑት ምውጻር። ዛትስ ዋይ ዝራብዕ ከሎ ተላምዶ ኣርዑት ኣብ ኣርዑት ክሳዱ ተእትዎ። ክንደይ ኢና ፈቐደኛታት ሎሚ ኣርዑተይ ጽሩ ክብለና ከሎ ኣርዑቱ ንምውጻር ሓላፍነት ንምስካብ ድሉዋት ዝኾንና? ክንደይ ኢና? ክብሪ ንኣምላኽ ይኹን። ክንደይ ኢኹም? ክብሪ ንኣምላኽ ይኹን። ስለዚ እዚ ዝራብዕ ካብቲ ተስታይ ከምኣ ገይሩ እዩ ዝመሃር። ጎይታ የሱስ ተስታይ እዩ፣ ንሕና ድማ ዝራብዓት ኢና። ዳሕራይ ግን ዝራብዕ ኮይንና ኣይንነብር ኢና፣ ካብኡ እንዳተምሃርና ከዓኒ ከምኡ ንኸውን። ኣሜን። ካብኡ እንዳተምሃርና ንዕኡ ንመስል። ኣብ መጨረሽታ ድማ ናይ መወዳእታ ዕላማ ናይ እግዚኣብሔር ጽቡቓት ተስታይ ከምኡ ክንከውን እዩ። ቅድሚ ምስራት ዓለም ክምድበና ከሎ፣ እዚ ኩሉ ዝራብዕ ኮይና ፈንጠርጠር ንብሎ፣ ገለ ንብሎ፣ እሱ ግዜ ኣለዎ። ደሓን ንፈንጠርጠር ግዜ ኣለዎ፣ ልዙብ ምዃን ድማ ግዜ ኣለዎ። ሽዑ ለዚብና ድማ ከምዚ ተስታይ ኮይና፣ ሃሌሉያ፣ ነገልግል ማለት እዩ። ሽዑ ንብዙሓት ዝራብዕ ድማ ናብ ተስታይ ንኽመጹ ምኽንያት ንኸውን። ሃሌሉያ። ዝራብዓት ኮይንኩም ኣይክትነብሩን ኢኹም። ተስታያት ክትኮኑ ኢኹም። ንብዙሓት ዝራብዕ ናብዝን ገዚ ዝብሉ ፍቓደኛታት ዘይኮኑ፣ ሓላፍነት ንምስካም ከምዝን ከምዝን ዝብሉ ንበረኸት ምኽንያት ኮንኩም በኢየሱስ ስም። ኣሜን። ሃሌሉያ። እግዚኣብሔር ይባረኩም። ታንክ ዩ። ታንክ ዩ። ድሕሪ ሓጺር ግዜ ተስታይ ኮይንካ ኣለኻ። ያ፣ ክብሪ ንኣምላኽ። ክርስትና እምበኣር ከምኡ እዩ። ጾር ብምድርማይ፣ ጾር ብምስካም ኢኻ ዕረፍቲ ትረክብ። ሕጂ እቲ ኣማኒ ዝጽበዮ ዕረፍቲ ኣርዑት ብምስካም ክኸውን ኣለዎ። ሓላፍነት ብምስካም ክኸውን ኣለዎ። ስለ ቤት እግዚኣብሔር ጸዓት ብምጽዓት ክኸውን ኣለዎ። ኣሜን። ኣብ ዝኾነ ክፍለ ናይ ኣገልግሎት እንዳገልገለ ዕረፍቱ ሽዑ እዩ ዝበዝሕ። ኣይድል ማይንድ እንተ ደኣ ኮይኑ ከዕርፍ ኣይክእልን እዩ፣ ይነግረኩም ኣለኹ። ኣይድል ማይንድ፣ idle mind is the workshop of the devil። መናገዲ ኣጋንንቲ እዩ ዝኾን ኣይድል ምዃን፣ ብዘይ ስራሕ ምዃን። Do you know this proverb? The idle mind is the workshop of the devil. ወርክሾፕ ናይ ዴቭል ኢኻ ትኸውን ማለት እዩ። ስራሕ እንድሕር ትሰርሕ ኮንካ ከተዕርፍ ኢኻ። ሃሌሉያ። ኣሜን። ኣብ ስራሕ እግዚኣብሔር እምበኣር ተዋፈሩ። ሕጂ ኣብ ስራሕ ተዋፈሩ። ዓብዪ ይኹን ንእሽቶ ይኹን ኣብ ስራሕ እግዚኣብሔር ተዋፈሩ። ገሊኹም ጸለይቲ፣ ገሊኹም ዘመርቲ፣ ገሊኹም መምሃራን፣ ገሊኹም ሰበኽቲ፣ ገሊኹም ነቢያት፣ ገሊኹም ከምቲ፣ ገሊኹም ከምዚ ኮንኩም ኣገልግሉ። ኣሜን። ኣገልግሉ፣ ኣምልኹ። ንእግዚኣብሔር ኣምላኽካ ኣገልግል፣ ንሱ ድማ እንጌራኻን ማይካን ክበርኸልካ እዩ። ሕማም ድማ ካብ ማእከልካ ከርሕቖ እዩ። ጸላእትኻ ድማ በብቑሩብ ተቖርሚሞም፣ ተቖርሚሞም፣ ተቖርሚሞም ክኸዱ እዮም። ዋይ በብቑሩብ? ስለምንታይ በብቑሩብ? ስለምንታይ ብሓንሳእ ዘይሰዶም? ክትፈሪ ስለ ዝደለየካ እዩ። እዛ ምስጢር እዚኣ ከይነገርኩም እሞ ኣይሓልፍን እየ። እዚ ከነርክበሉ ኢና። እዚኣ ምስጢር እዚኣ ክነግረኩም ኣለና። ስለምንታይ ንጸላእትኻ በብቑሩብ፣ በብቑሩብ፣ በብቑሩብ ክሰዶም እየ? በብቑሩብ። ዘጸኣት ምዕራፍ 23 ካብ 25 ኣትሒዘ እየ ዘንብብ ዘለኹ። ስለምንታይ በብቑሩብ? እስራኤል ከም ጂኦግራፊ ንእሽተይ ሃገር እያ። ኣብታ ምንኣሳ ከይኣኽላ ኸኣ ብዙሓት ሔታውያን፣ ፈሪዛውያን፣ ውያናት፣ መዓት ውያናት ኣለዋ ጸላእታ። Am I right? ብዙሓት ውያናት ተኸቢባ ኣላ። ስለዚ ነዚኦም ኩሎም ውያናት ብሓደ መዓልቲ እንተ ደኣ ቡም፣ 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 ቡም ኣቢሎሞም ስላሴ፣ ትሰምዑኒ ኣለኹም? እንታይ ክኾኑ እዮም መሲልኩም? ምእንቲ ተፋሪኻ ነታ ምድሪ ምእንቲ ክትወርሳ፣ እና ኣራዊት ምእንቲ ከይትኸውን፣ ንጸላእትኻ በብቑሩብ እየ ካባኻ ዝሰዶም ኢሉ። ንስኻ እንታይ ትገብር? ትፋረ። ሪኢኹም? እዛ መድረኽ ኩላ እስራኤል ጌርኩም ሕሰብዋ። ሕራይ? እዛ መድረኽ እዚኣሲ እስራኤል ጌርኩም ሕሰብዋ። በዚ ሔታውያን ኣለዉ፣ በዚ ፈሪዛውያን ኣለዉ፣ በዚ ገለመለውያን ኣለዉ፣ በዚ ገለመለውያን ኣለዉ፣ ከነኣናውያን ኣለዉ፣ ወይ በዚ ገለ ኣለዉ፣ ውያናት ኣለዉ፣ በዚ ኩሉ። ኦኬ? ሕጂ እዚኦም ብሓንሳእ ኩሎም እንድሕር ደኣ ቀቲልዎም እግዚኣብሔር፣ እቲ ውግእ ከኣ ስጋዊ ውግእ ስለ ዝኾነ፣ ምጥፋእ ብስጋ ስለ ዝኾነ፣ ኩሎም እንድሕር ደኣ ኣጥፊእዎም፣ ኣራዊት መጺኦም ብምሉኦም ነዚኦም ምስ በልዑ፣ ጥዑም ጥዑም ምስ ጠዓምዎም ነቶም ሰባት፣ ናብ እስራኤል ከኣ ክበልዑ ክጅምሩ እዮም ማለት እዩ። እንዳ ኣራዊት ምእንቲ ከይትኸውን፣ ንስኻ ተፋሪኻ ነታ ምድሪ ምእንቲ ክትወርሳ ኢልዎም። እንዳ ኣራዊት ኣስተውዒልኩምላ ኣለኹም? ዘጸኣት 23 ካብ 25 ክሳዕ መወዳእታ ዘሎ ጥቕሲ ጽቡቕ ጌርኩም ኣንብብዎ። ስለዚ ተፋሪኻ ነታ ምድሪ ምእንቲ ክትወርሳ። እንታይ ይገብር መሲልኩም? ነዚኦም በዚ ዘለዉ፣ ነዞም በዚ ዘለዉ የርሕቐሎም ካብኦም፣ የጥፍኦም ካብኦም። ንዕኦም ድማ እንታይ ይገብሩ መሲልኩም? ከም ድፋረ ይገብሮም። ተፋርዮም ድማ ነዚ ቦታ እዚ ካቨር ይገብርዎ። ኣቤት ጥበብ! ኣቤት እግዚኣብሔር! እሰይወ! እሰይወ! ልጃ! እሰይ! ጽቡቕ ኣለኺ። እሰይ! እሰይ ዘብል እዩ። ሽዑ በዚ ኸኣ መሊሱ ነዚኦም ካብ በዚ ዘለዉ ኸኣ ባም ባም የብለሎም። በዚ ኸኣ ንዕኦም እንታይ ይገብሮም ኣሎ? የፋርዮም ኣሎ። ተፋርዮም ከኣ ነዚ ይወርስዎ። ኣራዊት ክበልዖም ይኽእል ዶ? ኣይበልዖም እዩ። በብቑሩብ፣ በብቑሩብ፣ በብቑሩብ ኩሉ ርስትኻ ገይሩ ንበይንኻ ከም ትኸውን ይገብረካ። ሃሌሉያ። ስለዚ ኣጆኹም፣ ኣጆኹም፣ ብትዕግስቲ ጥራይ ፍረዩ፣ ብትሕትና ጥራይ ፍረዩ፣ ብፍቕሪ ጥራይ ፍረዩ። እቲ ዝውረስ ክትወርስዎ ኢኹም። መብዛሕትኦም ብኣራዊት ዝብልዑ ህያብ ዝነበሮም ሰባት፣ ትንቢታዊነት ወይ ሃዋርያነት ወይ ፓስተርነት ወይ ናይ መዝሙር ወይ ናይ ጸሎት ወይ ገለ ነበሩሲ፣ ሓደ ግዜስ ባክስላይደር ኮይኑ እኮ ወዲቑ ሰሚዕኩም ዶ ትፈልጡ? ከምኡ ዶ ሰሚዕኩም ትፈልጡ? እንታይ ኮይኖም ኢልኩም ትሓስቡ? ስለምንታይ? እንታይ ኮይኖም መሲልኩም? ተቐዳዲሞምሲ ኩሉ ወሪሶሞ። ሽዑ እንዳ ኣራዊት ኮይኖም። በዚ ቂም ዝበሃል ኣራዊት ኣሎ። በዚ ሕሜት ዝበሃል ኣራዊት ኣሎ። በዚ ስልጣን ዝበሃል ኣራዊት ኣሎ። በዚ ገንዘብ ዝበሃል ኣራዊት ኣሎ። በዚ ገለ ዝበሃል ኣራዊት ኣሎ። እዞም ኩሎም ኣራዊት ሽዑ ሕይኽ ሕይኽ ኣቢሎም የጥፍእዎ። ዘየለ ኸውን። እግዚኣብሄር ብትዕግስቲ ክንፈሪ እዩ ዝደልየና። ኣሜን ክሰምዕ። ብትዕግስቲ፣ ብትዕግስቲ። Within a night ዝበሃል ነገር የለን ኣብ ክርስትና። ብሓደ ለይቲ ኩሉ ብቑል ብቑል ከም ዝበሃል ነገር የለን። ቃንጥሻ ኣይኮናን ንሕና። ወይ እንታይ ይበሃል? ዓሻ ገረብ፣ ዓሻ ገረብ ኣይኮናን ንሕና። ቀስ ኢልና ከም ኣውሊዕ። ኣሜን። ቀስ ኢልካ ምድሪ ትኸድን። ከም ፍረ ኣድሪ ትጸንሕ። እታ መንግስቲ ኸኣ ከምኡ ስለ ዝኾነት፣ ከም ፍረ ኣድሪ ትጸንሕ። ትዘርኣ፣ ትመውት፣ ትበቁል። ምድሪ ክሳዕ ትኸድን ትኸውን። ሃሌሉያ። ኣዕዋፍ መጽየን ክሳብ ዘጽልላላ ትኸውን። ብሓደ ለይቲ ከም ናይ ዮናስ ጉልዒ ኣይትኸውንን እያ። ክርስትና ከም ናይ ዮናስ ጉልዒ ኣይኮነን። ክርስትና ከም ፍረ ኣድሪ እዩ። ኦኬ? ከም ፍረ ኣድሪ። ሽዑ እንዳዓበየት ምድሪ እንዳኸደነት ትኸይድ። ሃሌሉያ። ኣሜን። ስለዚ ተፋሪኻ ነታ ምድሪ ምእንቲ ክትወርሳ እዩ ዝብል። ተፋሪኻ ኢኻ ትወርሳ ነታ ምድሪ። እንታይ ዓይነት ፍረ? ኣብ መንፈሳዊነት እንድሕር ዳ ኣምጺናዮ፣ ናይ ትዕግስቲ ፍረ፣ ናይ ሰላም ፍረ፣ ናይ ፍቕሪ ፍረ፣ ናይ ለውሃት ፍረ፣ ናይ ቅንዕና ፍረ እንተ ደኣ ኣለካ፣ ቅኑዕ እንተ ደኣ ኾንካ፣ ቅንዕና ዝገብርን ንኣምላኽ ዝፈርህ እንተሎኻ፣ ኣብ ኣምላኽ ቅቡል ስለ ዝኾነ፣ ተቐባልነትካ እንዳዓበየ ይኸይድ እሞ እንዳተባረኽካ ትኸይድ፣ እንዳፈረኻ ትኸይድ። ኣሜን ዶ ክሰምዕ? ክብሪ ንኣምላኽ ይኹን። ዋው። ናብዚ ታሪኽ በሉ ክምለስ። ታሪኽ ቤተ ክርስቲያን ከም ዝነግረና ድማ ቄሳር እዚ ንዮሃንስ ናብ ደሴት ጳጥሞስ ክሕይሮ ከም ዝሰደዶ ወይ ከዓ ከም ዝተኣሰረ እዩ ዘርእየና። እቲ ዘገርም ነገር ያዕቆብ፣ ዮሃንስ ሓደ እዋን ናብ ኢየሱስ መጺኦም ከምዚ ኢሎም ሓቲቶሞ። እንታይ ኢሎም ሓቲቶሞ? "መምህር፣ ዝለመናካ ክትገብረልና ንደሊ ኣለና" ኢሎም ሓቲቶሞ። እቲ ሕቶ ጽቡቕ ሕቶ እዩ። "ኣብ ክብርኻ ሓዴና ብየማን፣ ሓዴና ኸኣ ብጸጋም ክንቅመጥ ኢሎም ሃበና" ኢሎም ሓቲቶሞ። የሱስ ዝመለሰሎም መልሲ እንታይ እዩ ዝብል? "እትልምንዎ ኣይትፈልጡን ኢኹም። እታ ኣነ ዝሰትያ ጽዋእ ክትሰትይዋ፣ እታ ኣነ ዝጥመቓ ጥምቀትከ ክትጥመቑ ይከኣለኩም ድዩ?" ዝብል እዩ ነይሩ። ባይ ዘ ወይ፣ እወ እዩ ነይሩ እቲ መልሶም ናታቶም። Which is፣ እቲ መከራ ክንቅበሎ ኢና፣ ጸገም የለን። ጥራይ ሓዴና ብየማን፣ ሓዴና ብጸጋም ግበረና እምበር፣ እታ ክትጥመቓ ትብላ ዘለኻ ናይ መከራ ጥምቀት ክንጥመቓ ኢና። እታ ኣነ ክሰትያ ጽዋእ ትብላ ዘለኻ፣ ንሕና እውን ክንጭልጣ ኢና። ክንሰትያ ኢና። ጸገም የብሉን። ጥራይ ሃበና እዩ ነይሩ። እዚ ኩሉ ሓቲቱ፣ እዚ ኩሉ ሕራይ ኣቢልዎም ከበቅዕ ከኣ እንታይ ኢልዎም? "እቲ ብየማነ ብጸጋም ምቕማጥ ናይ ኣቦይ" ኢልዎም። ኣቦይ ዝገብሮ። እሶም ግና እታ ትብልዋ ዘለኹም ክትጭልጥዋ ኢኹም ማለት እዮም። ጨሊጦማ ኸኣ በብታራ። ዝገርመኩም። ያዕቆብ ኣይኮነን መጀመርያ ተሰይፉ ዝኸደ፣ ሰማእቲ ዝኾነ ስለ ጎይታ። ጨሊጥዋ ማለት እዩ። ክጭልጣ ኣነ ኸኣ ስለ ዝበለ፣ ከምታ ዝበላ ኸኣ ጨሊጥዋ ማለት እዩ። ኣለኹም ምሳይ? ያ። ኣብ በዓል 50 ቤተ ክርስቲያን ምስ ተወለደት ድሕሪ ሒደት ግዜ ካብ ሃዋርያት ተሰይፉ ብሰማዕትነት ዝሓለፈ ያዕቆብ ክኸውን ከሎ፣ ድሕሪ ኩሎም ሃዋርያት ድማ ዝተረፈ ብሰማዕትነት መሓዩርን ዕድሚኡ ዝወደአ ድማ ሃዋርያ ዮሃንስ ሓዉ እዩ። እዚኦም ክልቲኦም እዮም ደቂ ዘብዴዎስ ኮይኖም፣ እዚኦም ክልቲኦም እዮም ከኣ ሓዴና ብየማን ሓዴና ብጸጋም ኢሎም። መቸም ክብሪ ንኣምላኽ ይኹን። እዚ ከምቲ ንሶም ዝደለይዎ በቲ ናቶም ኣመላኽታ ወይ ከዓ በቲ ናቶም ኣተሓሳስባ እኳ ሓደ ብየማን ሓደ ብጸጋም እንተዘይኮኑ፣ ሕጂ ግን ብሰማዕትነት ሓሊፎም ኣብ የማን ኣምላኽ እዮም ዘለዉ። ኣለኹም ዶ ምሳይ? ኣብ የማን ኣምላኽ። ምኽንያቱ ምስኡ ኣብ የማን ኣምላኽ ኣቐመጠና ተጻሒፉ ኣሎ። ብሰማዕትነት ስለ ዝሓለፉ ድማ ኣኽሊል ህይወት ድማ ይጽበዮም ኣሎ። ክሳዕ ሞት እሙን ኩን፣ ኣነ ድማ ኣኽሊል ህይወት ክበካ እየ ተጻሒፉ ኣሎ። ኣኽሊል ህይወት ድማ ይጽበዮም ኣሎ። ክብሪ ንኣምላኽ ይኹን። ዋው። ናብ መልእኽቲ ዮሃንስ እንተ ደኣ፣ ናብ ዮሃንስ ሰለስተ መልእኽትታት እዩ ጽሒፉ ዘሎ። ወንጌል ዮሃንስ ኤንድ መልእኽቲ ዮሃንስ ኤንድ ሳልሳይ ራእይ ዮሃንስ። ትሩ ፎልስ? ሰለስተ እዩ። ወንጌል ዮሃንስ ዝጸሓፎ ንሱ እዩ። መልእኽቲ ዮሃንስ ሰለስተ እዩ፣ መልእኽቲ ዮሃንስ ማለት እዩ። መልእኽቲ ዮሃንስ ዝጸሓፈ ንሱ እዩ። ራእይ ዮሃንስ ዝጸሓፈ ከኣ ንሱ እዩ። ስለዚ ኣብ ወንጌል ዮሃንስ እንተ ደኣ ርኢናዮ፣ እዚ ኢንትሮዳክሽን እየ ዝበኩም ዘለኹ፣ መጽእ ኢና ናብታ ቀንድና። ኦኬ፣ እዚ ኢንትሮዳክሽን እውን ንዓኹም ጽቡቕ ኢለ ስለ ዝሓስበ። ፈቲኹሞ ዘለኹም፣ ባይ ዘ ወይ፣ እዚ ኢንትሮዳክሽን ኣብ መንጎ ከኣ ሰብከኩም ኣለኹ። ካብ ትምህርቲ ውጽእ ኢለ ከኣ ስብከት ከኣ። ኤኒወይ፣ እምበር ከም መምህር ቀጥ ኢለ ክኸይድ ነይሩኒ፣ ግን እርእየኩም ስለ ዘለኹ፣ ስብከት ከኣ ስለ ትፈትዉ፣ ስብከት ከኣ ቁሩብ ፈይ ከብለልኩም ስለ ዘለኹ እየ። ክብሪ ንኣምላኹን፣ እቲ ኣብ ልበይ ዘሎ ማለት እዩ። ኤኒወይ፣ ወንጌል ዮሃንስ ሰብ ብኸመይ ንየሱስ ከም ዝፈልጦ ከም ዝድሕንን ኢና ንርኢ። ወንጌል ዮሃንስ ታሪኽ ትምህርቲ ኣይምህርን እዩ፣ ወይ ፓራብልስ ኣየብዝሕን እዩ፣ ምሳሌታት ኣየብዝሕን እዩ፣ ከም በዓል ማቴዎስ። ኦኬ፣ ኦድየንስ ናቱ ድማ ዓለም እዩ ንዮሃንስ። ንማሪቆስ ጽርኣውያን ክኾኑ ይኽእሉ እዮም፣ ንማቴዎስ ኣይሁድ ክኾኑ ይኽእሉ እዮም፣ ንሉቃስ ኣህዛብ ክኾኑ ይኽእሉ እዮም። ናቶም ኦድየንስ ሰማዕቶም ማለት እዩ፣ ናይቲ ቀዳሞት ተቐበልቲ ናይቲ መልእኽቲ ማለት እዩ። መጽሓፍ ቅዱስ ክጸሓፍ ከሎ ነቶም ቀዳሞት ተጠቀምቲ ንዕኦም እዩ ተጻሒፉ። ዳሕራይ ተጠቕሊሉ ኸኣ ናትና ኸኣ ኮይኑ ኣብ መጨረሻ። እምበር ንዓና ኣይተጻሕፈን። ንዓና ድዩ ተጻሒፉ? ንሰብ ኣስመራ ወይ ንሰብ ኡጋንዳ ተባሂሉ ተጻሕፈ ኣሎ ድዩ? የለን፣ ንዓና ኣይተጻሕፈን። ግን ኩሉ ብዛዕባና እዩ። የሱስ፣ እቲ ንዓና ኢሉ ዝመጸ የሱስ፣ ኩሉ ብዛዕባኡ ዝተዛረበ መጽሓፍ ስለ ዝኾነ። ሃሌሉያ። ታሪኽ ስለ ዘይኮነ። ኣሜን። ንነፍሲ ወከፍ ንኣይሁዳዊ ጸሓፍ፣ ንጽርኣውያን ይኹኑ እቶም ኦድየንስ፣ ዓለም ይኹኑ እቶም ኦድየንስ፣ by the end of the day ሰብ፣ ንሰብ ኢሉ ሰብ ስለ ዝኾነ ወዲ ኣምላኽ ኢየሱስ ክርስቶስ ሽሙ ዝተባረኸ ይኹን። ስለዚ ኣብ ወንጌል ዮሃንስ ብዛዕባ ብኸመይ ንየሱስ ትፈልጦ፣ የሱስ፣ የሱስ፣ እቲ ቃል፣ እቲ ቃል፣ እቲ ቃል እንዳበለ እዩ ዝዛረብ። ኦኬ? ኣብ ካልኣይ እንድሕር ደኣ ርኢና፣ ነዚ ዝፈለጥካዮ የሱስ ከመይ ኢልካ ብፍቕሪ ምስኡ ክትመላለስ ከም ዘለካን ፍቕርኻ ድማ ንኻልኦት ከመይ ኢሉ ክኸውን ከም ዘለዎን ኣብ መልእኽቲ ዮሃንስ ድማ ነታ ዝረኸብናያ ብርሃን ማለት ዝደሓንናላ ህይወት ብፍቕርን ብቕድስናን ከም እትነብራን ምስ ኣምላኽ ከም እትመላለስን የርእየና። ፍቕሪ፣ መልእኽቲ ዮሃንስ፣ ወንጌል ዮሃንስ ከምዚ ዝብሎ ዘለኹ ብዛዕባ ናይ የሱስ ጎይትነት፣ ኣምላኽነት ናይ የሱስ፣ ማዕረ እግዚኣብሔር ኣቦ ምዃኑ፣ እቲ ቃል ምዃኑ፣ መጀመርታ ፈጣሪ ምዃኑ እዩ ዘርእየና ወንጌል ዮሃንስ። መልእኽቲ ዮሃንስ ድማ ነዛ ዝረኸብናያ ብርሃን፣ ብርሃን ዝኾነ የሱስ ከመይ ኢልና ብብርሃን፣ ብሓቂ፣ ብፍቕሪ ክንመላለስ ከም ዘለና ኸኣ ይዛረብ። መን? መልእኽቲ ዮሃንስ። ኣብ መጨረሻ መልእኽቲ ዮሃንስ ድማ ነዚ ብርሃን ዝተገለጸልና ኣብ ወንጌል ዮሃንስ፣ ብብርሃን ክንመላለስ ዝጸናሕና ኣብ መልእኽቲ ዮሃንስ፣ ኣብ ራእይ ዮሃንስ ድማ ፕሮሞሽን፣ ኣብቲ ዘይቀረብ ብርሃን ንዘላለም ከኣ ንነብር ከምኡ ገይሩ ይሕብረና። ኣሜን። ሃሌሉያ። ዛትስ ዋይ መጽሓፍ ቅዱስ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ ካብ እምነት ናብ እምነት ይኸዱ ዝብለና። ክብሪ ንኣምላኽ ይኹን። ስለዚ መልእኽቲ ዝተጻሕፈን ማሕበራት ኤፌሶን፣ ሰሚርና፣ ጴርቃሞስ፣ ቲያትራ፣ ሳርዴስ፣ ፊላዴልፊያ፣ ለዶቅያ እየን። ነዚአን ኩለን በብግዜአን ክንርእየን ኢና። ኤፌሶን ኣብ ዝሓለፈ ግዜ ርኢናያ ኣለና። ሰሚርና ሎሚ ክንሪኣ ኢና። ኣብ ዝሓለፈ ግዜ ብታ ካልኣይቲ ዝመጻኹላ ድማ ፊላዴልፊያ ርኢናያ ነርና። እተን ዝተረፋ ድማ ከምኣ ጌርና ክንርእየን ኢና። ስለዚ ኣተራጉማ ናይ ራእይ ዮሃንስ ኣተራጉማ ሒደት ነገራት ነጊረኩም ናብቲ ቀንዲ መልእኽተይ ክኸይደ። ቀንዲ ሰለስተ ወይ ኣርባዕተ ዓይነት ኣተራጉማ እዩ፣ ትርጉም እዮም ዝህብዎ ነዚ መጽሓፍ ቅዱስ። ኦኬ፣ ነዚ ናይ ራእይ ዮሃንስ ማለት እየ። ራእይ ዮሃንስ ቀዳሞት እቲ ትግርኛ ምንባብ ከመይ ኢሉ ያብኒ? ትግርኛ እኳ ምንባብ። እዝጌ ማረና ክርስቶስ። ፕሪትሪስት ማለት እንታይ ማለት እዩ? እዚ ከምዚ ሕሉፋውያን ማለት እዩ። ኤንወይ፣ ሕሉፋውያን ማለት እዩ። እዚኦም ሕሉፋውያን ዝበሃሉ ኣብ ራእይ ዮሃንስ 1 ካብ ሳብ 18 ዘሎ እቲ ቀዳማይ ክፍለ ዘመን ተፈጺሙ ኢሎም ይኣምኑ። እቲ ቀዳማይ ክፍለ ዘመን ተፈጺሙ እዩ ኢሎም ይኣምኑ። ስለዚ ራእይ ዮሃንስ ብዛዕባ ንመጻኢ ሒደት ይዛረብ ይብሉ። ብዛዕባ ንመጻኢ ሒደት ይዛረብ፣ እቲ ኩሉ ተፈጺሙ እዩ ኢሎም እዮም ዝኣምኑ። ሂስቶሪስትስ ድማ ዝበሃሉ ኣለዉ። ሂስቶሪስትስ ድማ ሂስቶሪካል ቪው ዘለዎም ድማ እንታይ እዮም ዝብሉ? ታሪኻውያን ድማ እንታይ እዮም ዝብሉ? ራእይ ዮሃንስ ካብ ተቐዳመይቲ ቤተ ክርስቲያን ክሳብ ሕጂ ምስ ተፈጸመ ፍጻሜታት፣ ዝተፈጸመ ፍጻሜታት የተኣሳስሮ። እዚኣቶም እቲ ዓቢ መከራ ዝበሃል የለን፣ ዓቢ ናይ መከራ ዘመን ዝበሃል የለን ኢሎም እዮም ዝኣምኑ። እዚኦም ሂስቶሪካልስ ማለት፣ ሂስቶሪስትስ ማለት እዩ። ሳልሳይ፣ ኣይዲያሊስትስ እዮም። እዚኦም ኣይዲያሊስትስ ድማ እንታይ እዮም ድብሉ? ሓሳባውያን ማለት እዮም። እዞም ሓሳባውያን ድማ እንታይ እዮም ድብሉ? እዚኣቶም ምስ ሕሉፍ ዝኾነ ነገር ኣይተሓሕዝዎን እዮም። ብእምነት ራእይ ዮሃንስ መንፈሳዊ ሓሳብ ደኣ እምበር ብዛዕባ ሰባት ወይ ፍጻሜታት ኣይኮነን ዝዛረብ ይብሉ። ራእይ ዮሃንስ ከም ምሳሌታት ናይ የሱስ ኢሎም እዮም ዝርእይዎ። ስለዚ መንፈሳዊ ነገር እዩ፣ ፕራክቲካል ኣይኮነን፣ ጃስት ምሳሌታት እዩ ኢሎም ይኣምኑ። ፊቸሪስትስ ድማ ዝበሃሉ ኣለዉ ኣብቲ መወዳእታ። ፊቸሪስትስ ድማ እንታይ እዮም ድብሉ? ያ። እዚኣቶም ድማ እንታይ እዮም ድብሉ? ፊቸሪስትስ ቪው ድማ እንታይ እዮም ድብሉ? እዚኦም ዝሰብከኩም ዘሎ ሰብኣይ ዘለዎም እምነት እዩ። ናይ ዝምህረኩም ዘሎ ሰብኣይ እምነት ኣብዚኣ እያ ደላ፣ ኦኬ? ምስ ፊቸሪስትስ እዩ ዘሎ። እንታይ ማለት እዩ? እዚኣቶም ከኣ፣ እዚኣቶም ራእይ ዮሃንስ ካብ 5 ክሳብ 19 ዘሎ ኣብቲ ናይ 7 ዓመት መከራ ከም ዝፍጸም ይኣምኑ። እዚ ምምላስ የሱስ ምስ ተፈጸመ ራእይ ዮሃንስ ምዕራፍ 20፣ ምዕራፍ 22 ድሕሪኡ ይፍጸም ኢሎም ይኣምኑ ማለት እዮም። ስለዚ ራእይ ዮሃንስ ኣብ ሰለስተ መቒሎም ይርእይዎ ማለት እዩ። ካብ 1 ክሳብ 4 ዘሎ ብዛዕባ እቲ ራእይ ምስ ተዛረበ፣ ብዛዕባ እተን ሸውዓተ ማሕበራት እዩ ዝዛረብ። ብዛዕባ እተን ሸውዓተ ማሕበራት እዩ ዝዛረብ። ናይተን ሸውዓተ ማሕበራት ድኹም ጎነንን ብርቱዕ ጎነንን ከምዚ ኣብ ዝሓለፈ ግዜ ዝተምሃርናዮ፣ ሕጂ እውን ክንመሃሮ ተዳሊናሉ ዘለና ይዛረብ። ኣብ መጨረሻ እንታይ ይብሉ? ካብ ምዕራፍ 5 ክሳብ ምዕራፍ 19 ዘሎ፣ እዚ እቲ ዓቢ ናይ መከራ ዘመን፣ ቤተክርስትያን ዘይብሉ ዘመን ማለት እዩ። ቤተክርስትያን ምስ ተነጥቀት፣ ምስ ተወስደት፣ ጎይታ የሱስ ክርስቶስ ምስ መጸ ዝኸውን ኣብዚ ምድሪ ዓቢ ናይ መከራ ዘመን ዝፍጸም እዩ። ስለዚ ኣብ ራእይ ዮሃንስ ካብ ምዕራፍ 5 ክሳብ ምዕራፍ 19 ዘሎ ቤተክርስትያን የላን ኣብኡ ኢሎም ይኣምኑ። ኣነ እውን ከምኡ እየ ዝኣምን ማለት እዩ። ኣብ መጨረሻ ምዕራፍ 20 ክሳብ ምዕራፍ 22 ዘሎ ድማ ብዛዕባ ሓድሽ ሰማይ፣ ሓድሽ ምድሪ፣ ሓዳስ የሩሳሌም ይዛረብ። ሃሌሉያ፣ ኣሜን። ያ፣ እዚ እቲ መብዛሕትኦም ናይ ፕሮቴስታንት ዝኣምንዎ እምነት እዩ፣ ፔንቴኮስታልስ ዝኣምንዎ እምነት እዩ። ናተይ እምነት ከኣ ከምኡ እዩ ዝበልኩም ብኸምኡ እየ። ስለዚ እዚ ቀልጢፉ ክኸውን ዘለዎ እዩ። ኣምላኽ ዝሃቦ ናይ የሱስ ክርስቶስ ራእይ እዩ። እዚ መጽሓፍ እዚ ራእይ ዮሃንስ ይሰመ ደኣ እምበር፣ ዋንነቱ ናይዚ ራእይ እዚ ናይ ጎይታና የሱስ ክርስቶስ እዩ። ምኽንያቱ ኣብዚ ራእይ እዚ ዝተጠቕሱ ኣገደስቲ ነገራት ኩሎም ንየሱስ ዘመልክቱ እዮም። ስለዚ ራእይ ዮሃንስ ዘይኮነ፣ ናይ ራእይ ጎይታ የሱስ ክርስቶስ ብዮሃንስ መገዲ ኣቢሉ ናባና ዝመጸ ማለት እዩ፣ ወይ ናብተን መልእኽቲ ዝመጸ ማለት እዩ። ስለዚ ኩሉ ብዛዕባ መን እዩ ዝዛረብ? ብዛዕባ የሱስ ይዛረብ። እቲ ዮሃንስ ዝፈልጦ የሱስ ኣብዚ ንጉስ ነገስታት ጎይታ ጎይቶት ኮይኑ እዩ ዝሪኦ ዘሎ። እቲ ኣብ ኣፍ ልቡ ኮይኑ ፈቃር ተባሂሉ ወይ ፍቑር ወደ መዝሙር ተባሂሉ ዝጽዋዕ ዝነበረ፣ ኣብዚ ግን ጎይታ ጎይቶት ንጉስ ነገስታት ኮይኑ እዩ ዝሪኦ ዘሎ ንጎይታ የሱስ። ካልኣይ ጎይታ ነቲ ብደሙ ዘጥረያ ማሕበሩ ክሪኣ ከሎ ዝሃቦ ገምጋም እታ ማሕበር እትኾኖ ዝደልያ ዘሎን ይገልጽ። ሳልሳይ ንመጻኢ ጎይታ የሱስ ክርስቶስ ዝገብሮ ነገራት፣ ካልኣይ ምጽኣቱ፣ ንግስነቱ፣ ነቶም ሓጥኣን ዝፈርዶም ፍርዲ፣ ኩሉ ዝግለጽ፣ ብዛዕባ እቲ ጻዕዳ ዝፋን፣ ብዛዕባ እቲ ዓቢ ናይ መከራ ዘመን፣ ብዛዕባ ሓድሽ ሰማይን ሓድሽ ምድርን፣ ኩሉ ኮታ ብዛዕባ የሱስ እዩ ዝዛረብ እቲ መልእኽቲ ማለት እዩ። ኣብዚ መጽሓፍ እዚ ብዙሕ ግዜ ብፁዓን እዮም ዝብል ተጠቒሱ ኣሎ። ብፁዓን እዮም፣ ብፁዓን እዮም ዝብል ቃል ኣንቢብኩም ዶ ኣለኹም? ብፁዓን እዮም፣ ብፁዓን እዮም፣ ብፁዓን እዮም ዝብሉ ኣበይ ክትርእዩ ትኽእሉ ኢኹም? ኣብ ራእይ ዮሃንስ ብፁዓን እዮም ዝብል ቃል ሸውዓተ ግዜ ተጠቒሱ ኣሎ። ራእይ ዮሃንስ 1:3፣ ራእይ ዮሃንስ 14:13፣ 16:15፣ 19:9። እቶም ዝሓልፈኩም ዘሎ ኣብቲ ታሽሙ ክትርእይዎ ትኽእሉ ኢኹም። 20፣ ጥቕሲ 6፣ 22:7፣ 22:14። እዚ ነዚ ቃል ትንቢት እዚ ዘንብብን እቶም ዝሰምዕዎን ነቲ ኣብኡ ተጻሒፉ ዘሎ ዝሕልውዎን ብፁዓን እዮም። ብፁዕ እንታይ ማለት እዩ? ብፁዕ እንታይ ማለት እዩ? መጀመርያ ብፁዕ እንታይ ማለት እዩ? ብፁዕ ማለት መብዛሕትኡ ግዜ ምስጉን፣ ብሩኽ፣ ዕዉት ገለ ተባሂሉ ይትርጎም እዩ። ብፁዕ ማለት ግን መቃርዮስ ማለት እዩ። መቃርዮስ ማለት ድማ እንታይ ማለት ይመስልኩም? ኣምላኽ ተሓጒሱ ዝሪኦ ማለት እዩ። ብፁዕ ዝብል እንተ ደኣ ረኺብኩም እንታይ ማለት እዩ ብፁዕ? ኣምላኽ ተሓጒሱ ዝሪኦ። ንሱ ይሕጎስ ኣሎ ድዩ ኣይሕጎስን ኣሎ ድዩ? It's another question። ኣምላኽ ግን ተሓጒሱ ይርእየካ ኣሎ ድዩ ኣይርእየካን እዩ? ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ጽሩያት ልቢ ኣምላኽ ተሓጒሱ እዩ ዝርእዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። መሓርቲ እግዚኣብሔር ደስ ኢልዎም እዩ ዝርእዮም። ምእንቲ ጽድቂ ዝስደዱ መንግስተ ሰማይ ናቶም እያ እሞ ብፁዓን እዮም። ምእንቲ ጽድቂ ክትስደድ ከለኻ እግዚኣብሔር ደስ ኢሉ እዩ ዝርእየካ። እዚኣ እየ ደልያ ዘለኹ። እተን ኩለን ጥዑማት እየን ደስ እየን ዝብላኻ። እዚኣ ግን ምእንቲ ጽድቂ ዝስደዱ መንግስተ ሰማይ ናቶም እያ እሞ ብፁዓን እዮም። ኣምላኽ ተሓጒሱ እዩ ዝሪኦም። ንቓል ትዕግስተይ ሓሊኻዮ፣ ንስመይ ድማ ኣይከሓድካዮን። ኣነ ኸኣ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ ይብሎም፣ ስለ ዝፈትዎም፣ ደስ ስለ ዝብልዎ። ኣለኹም ምሳይ? ንቓል ትዕግስተይ ስለ ዝሓለኻዮ፣ ንስመይ ስለ ዘይከሓድካዮ፣ ንፊላዴልፍያ ከምኡ ኢልዋ። ኣነ ኸኣ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። ከመይ? እግዚኣብሔር ባህ ኢልዎ ስለ ዝሪኦም። እግዚኣብሔር ሕራይ ባህ ኢሉ ርእየካ ኣሎ። ንስኻ ብመከራ ክትሓልፍ ከለኻ ኸ ባህ ዶ ብለካ ይኸውን? ባህ ዶ ብለካ ይኸውን? ኣብ ፍርናሽ ትድቅስ ዝነበርካ፣ ምስ ተኣሰርካ ኣብ ሲሚንቶ ደቅስ ምስ ተባሃልካ፣ ፕሬዝ ዘ ሎርድ፣ እግዚኣብሔር ይባረኽ እንዳበልካ ዲኻ ትድቅስ? ኣይ፣ እዚ ናይ ጴንጤ ጃህራ እዩ፣ ከምኡ ይትገብርኒ ኢኻ። ኣብዛ ሲሚንቶ እምበኣር ከኣ ኣሕዲሮምና። በሉ እስከ እግዚኣብሔር ምሕረት ይግበረልኩም። እምበር ሰብ ዶ ኣብ ሲሚንቶ ሓድር ኮይኑ እንዳበልካ ኢኻ ትሓድር? ትሩ ፎልስ? ሓቂ ተዛረቡ። እንታይ ኢኻ ትብል? እዛ ካልኣይቲ ዝበልኩ ኢኻ ትብል እምበር፣ ጎይታ ይባረኽ፣ ዋላ ሲሚንቶ ተኾነ እግዚኣብሔር ይመስገን ገለ መለ ትብል? ኣይትብልን ኢኻ። ሓቂ እንዶ ንዛረብ ኣይትብልን። ኣነ ጥዒመ ክልተ ግዜ ተኣሲረ። ሰለስተ ግዜ፣ ኣርባዕተ ግዜ ተኣሲረ ኣለኹ። እቲ ካልእ ናይ ሓጺር ግዜ እዩ። ናይ ኣርባዕተ ግዜ ተኣሲረ ኣለኹ። ኣብ ግዜ ደርጊ ኣብ ሲሚንቶ ደቂሰ ኣለኹ። ፈልጦ እየ። ኣብ ግዜ ደርጊ እየ ዝብለኩም ዘለኹ። ቅድሚ 35 ዓመት ምዃኑ እዩ። ተኣሲረ ኣለኹ ንኣርባዕተ መዓልቲ ኣብ ካልኣይ መደበር ፖሊስ። ክርስትያን ስለ ዝኾንኩ ጥራይ። ሰሪቐ፣ ሓስየ፣ ኣጠፋፊኤ ገለ ደይኮንኩ፣ ስለ ስም ጎይታና የሱስ ክርስቶስ። ክርስትያን ስለ ዝኾንኩ ጥራይ፣ ቦርን ኤገይን ስለ ዝኾንኩ ጥራይ። ኣብ ሲሚንቶ ደቂስና። ዋ፣ ኣየርእኹም እዩ። ግን መዝሙር ጌርና ተዓሻሺና እያ ነዚኣ ስጋና ዝምር ኣቢልና። ኣርባዕተ ሰባት ኢና ኔርና ኣብታ ካሜራ፣ ዘሚርና ተዓሻሺና እያ። ስለዚ ባህ ይብለካን እዩ። ግን ስላሴ ክርእዩና ከለውስ ስለ ስመይ እሙናት ኮይኖም ስለ ዝተረኽቡ ኢሎም ባህ ኢልዎም ኣሎ። ምኽንያቱ ምእንቲ ጽድቂ ዝስደዱ መንግስተ ሰማይ ናቶም እያ እሞ ብፁዓን እዮም። ኣምላኽ ተሓጒሱ እዩ ዝሪኦም ማለት እዩ። ኣሜን። ሉክ፣ ዮሴፍ ዝሓልፎ ዝነበረ ኩሉ እንተ ደኣ ርኢኹሞ፣ ዝሓልፎ ዝነበረ እንተ ደኣ ርኢኹሞ፣ ቀሊል ድዩ ከቢድ? ከቢድ እዩ። ሓቂ እንዴ? ዮሴፍ ኣብ ብሉይ ኪዳን ዘሎ ማለት እዩ። ዮሴፍ ወዲ መን? ንዓባ በጃኹም። ዮሴፍ ወዲ መን? ኣብ ብሉይ ኪዳን ዘሎ ዮሴፍ፣ ኣብ ዘፍጥረት ዘሎ ዮሴፍ ወዲ መን ድዩ? ወዲ ያዕቆብ። ያ። ብሰለስተ ፍሩያት ነገራት ሓሊፉ፣ ግን ብፁዕ እዩ። ኣምላኽ ተሓጒሱ ዝርእዮ እዩ። መጀመርታ ብተነጽሎ ሓሊፉ። ብተነጽሎ ማለት ኣሕዋቱ ነጺሎሞ። ነጺሎሞ ዶ ኣሕዋቱ? ተሸይጡ፣ ተደርብዩ፣ ብዙሕ ኮይኑ፣ ሂስትሪ ባዕልኹም ኣንብብዎ፣ ዘፍጥረት ከይድኩም። ተነጽሎ ኣጋጢምዎ። ካልኣይ ድማ እንታይ ኣጋጢምዎ? መጀመርያ ተነጽሎ ኣጋጢምዎ። ካልኣይ ድማ እንታይ ኣጋጢምዎ? ጸለመ ከኣ ኣጋጢምዎ። ብዘይ ገበሮ፣ ብዘይ ኢዱ። እታ ሰይቲ ንጉስ ዝገበረቶ ጸለመ ዶ ኣይኮነን ነይሩ? ኣብኡ ናቱ ኢድ ነይሩ ድዩ? ኣይነበረን እኮ። ከምኡ እሱ ኣብ ልቡ ከማን ኣይነበረን። ንሳ ከምኡ ገይራ፣ እንታሽሙ ገይራ። ጸለመ ኣጋጢሞ። ብምኽንያት እታ ጸለመ ኸዓ ኣብ ቤት ማእሰርቲ ኣትዩ። እግዚኣብሔር ግን ተሓጒሱ እዩ ዝሪኦ። ኣሕዋቱ ተደርበይዎ፣ እግዚኣብሔር ተሓጒሱ እዩ ዝሪኦ። እዚኣ ተጸለመቶ፣ እግዚኣብሔር ተሓጒሱ እዩ ዝሪኦ። ብፁዕ እዩ። መሊሱ ድማ ኣብ ቤት ማእሰርቲ ድማ ንብዙሓት ሕልሞም እንዳፈትሐ ከሎ ንሱ ግን ተረሲዑ። በጃኹም ኣይትረስዑን እንዳበለ ግን ደድወፁ ይርስዕዎ። ይርስዕዎ። ብምርሳዕ ከዓ ሓሊፉ። ብሰለስተ ነገር ሓሊፉ። ብተነጽሎ ሓሊፉ፣ ብጸለመ ሓሊፉ፣ ብምርሳዕ ከዓ ሓሊፉ። ንተነጽሎን ጸለመን ምርሳዕን ስዒሩ። ሃሌሉያ፣ ፕራይም ሚኒስተር ኮይኑ። ክብሪ ንኣምላኽ ይኹን። እዚ ሰለስቲኡ እንድሕር ደኣ በዚ ካብ ሰለስቲኡ ሓዲኡ እንድሕር ደኣ ትሓልፉ ኮንኩም፣ ነታ ራእይዋ መሲልኩም፣ ነታ ኣብቲ በሪኽ ኮንኩም ተመሓድርዋ ምምሕዳር፣ እትገዝእዋ ምግዛእ፣ እትሰርሕዎ ስራሕ ራእዩ። ኣብኣስ ኣይትነብሩን ኢኹም። ኣበየናይ ስቴጅ ኣለኹም ንስኹም ትፈልጥዎ። ግን እዚ ዘለኹሞ እቲ ንኹሉ ግዜ ክትህልውዎ ዘለኩም መድረኽ ከም ዘይኮነ የረጋግጸልኩም ኣለኹ። ኣሜን። እዚ ሕጂ ዘለኹሞ ሲ እቲ ናይ መወዳእታ ክትህልዎ ዘለኹም ኣይኮነን። እግዚኣብሔር ናብቲ ዝደልየኩም ብራኸ ክትከዱ እዩ ዝደሊ። ኣሜን። ክብሪ ንኣምላኽ ይኹን። ብፁዓን እዮም። ሒደት ሓሳባት እምበኣር ክነግረኩም ብዛዕባ እተን ሸውዓተ ማሕበራት ተጻሒፉለን ኣሎ ብዝራ ዮሃንስ። እዚ ንዓናስ ይምልከተና ድዩ? ብኸመይ ይምልከተና? ናይዚ ሸውዓተ ማሕበራት ሒደት ሓሳባት። መጀመርታ ናይተን ኩለን ማሕበራት ክርስቶስ ኣብ ዘበን ቤተ ክርስቲያን ዝውክላሉ ምኽንያት፣ ነተን ኣብ ዘበናት ኩሉ ግዜ፣ ኣብ ዘበናት ኩሉ ዘለዋ ቤተ ክርስቲያናት ዝውክላ ምዃነን ሒደት ሓሳባት ከካፍለኩም ስለ ዝደለኹ እየ። ቀዳማይ፣ ኣምላኽ ኣብ ኩሉ እዋንን ቦታን ነቲ ጽቡቕ ዝንእድ፣ ነቲ ክፉእ ከኣ ዝጸልእ ኣምላኽ እዩ። ልክዕ ከምቲ ድኹም ጎነን ብርቱዕ ጎነን ዝገብሮ ዝነበረ፣ ኣብ ዘመናት ኩሉ እግዚኣብሔር ከምኡ እዩ ዝገብር። ስለዚ ወኪል ናትና እየን ማለት እዩ እዘን ማሕበራት። ካልኣይ፣ ዮሃንስ ነዚ መጽሓፍ እዚ ክጽሕፎ ከሎ ናብተን ሸውዓተ ማሕበራት እዩ ልኢኽዎ። ነፍሲ ወከፍ ማሕበር ነቲ ዝምልከታ ጥራይ ዘይኮነ፣ ብምሉኡ ናይተን ሸውዓተ ማሕበራት መልእኽቲ እውን ተላኢኹላ እዩ። ነፍሲ ወከፍ ማሕበር ንምሉእ መጽሓፍ ራእይ ዮሃንስ ተቐቢላቶ እያ። ጎይታ ብፁዓን እዮም ዝብሎም ነቲ ብምሉእ መጽሓፍ ዘንብብዎን ዝሕልውዎን ሰባት እዩ። ኣብ ገለ መዛዘሚ መልእኽቲ ናይተ ገለ ማሕበራት ከኣ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ኢሉ ፕሉራል እዩ ገይርዎ። ንኤፌሶን እንዳተዛረበስ እዝኒ ዘለዎ እቲ መንፈስ ንማሕበራት ዝብለን ዘሎ ይስማዕ ኢሉ። ስለዚ ንኤፌሶን ክዛረባ ከሎስ ንማሕበራት እዩ ዝዛረብ ዘሎ እታ? ኣለኹም ዶ? ንሎዶቅያ ክዛረብ ከሎስ ንማሕበራት እዩ ዝዛረብ ዘሎ። ንሳርዴስ ክዛረብ ከሎስ ንማሕበራት እዩ ዝዛረብ ዘሎ። ስለዚ እቲ ኣብኡ ተጻሒፉ ዘሎ ንኹለን ዝተባህለለን ንዓይን ንዓኹምን ኣብዚ ዘመን እዚ ንዘለና ከይተረፈ ዝኸውን እዩ። ሳልሳይ፣ ቁጽሪ ሸውዓተ ናይ ሙሉእነት ምልክት እዩ። ጃስት እዚ ኣላጎሪ። ኣብዚ መጽሓፍ ጥራይ ሸውዓተ ዝብል ቃል 54 ግዜ ተጠቒሱ ንረኽቦ። ዋላ እኳ ነፍሲ ወከፍ ማሕበር ካብዘን ሸውዓተ ነናተን ዝኾነ ፍሉይነት እንተለወን፣ ሸውዓቲአን ብሓንሳእ ክረኣያ ከለዋ ግና እቲ መልእኽቲ ካብ ኣምላኽ ነተን ኣብ ኩለን ዘመናት ዘለዋ ማሕበራት ዝምልከት ይኸውን ማለት እዩ። ሳልሳይ፣ በቲ ዮሃንስ ዝጸሓፈሉ ዘመን ዝነበራ ማሕበራት እተን ሸውዓተ ጥራይ ዘይኮናስ፣ ካብተን ኣብ የሩሳሌም ዝነበራ ሓንቲ ማሕበር ጀሚርካ፣ ኩለን እተን ኣብ ግብሪ ሃዋርያት ናብ ናይ ጳውሎስ መልእኽትታትን ተጠቒሰን እንረኽበን ማሕበራት እውን ነይረን እየን። ብዙሓት፣ እዚአን ሸውዓተ ጥራይ ኣይኮናን ማለት እዩ። ኣብ ግብሪ ሃዋርያት ኣብቲ ቀዳማይ ሚስዮናዊ ጉዕዞኡ ዘለዋ ጥራይ ጸብጽብዎን። ካብ ግብሪ ሃዋርያት ምዕራፍ 13 ክሳብ ምዕራፍ 15 ዘለዋ ዝኸደን ማሕበራት ራእይወን። እዚኣ ቀዳማይ ሚስዮናዊ ጉዕዞኡ ይበሃል። ኦኬ? ካልኣይ ሚስዮናዊ ጉዕዞኡ ድማ ካብ ምዕራፍ 15 ገለ ክፋል ክሳብ ምዕራፍ 18 ራእይወን። ኣብአን ዝኾለለን ከኣ ራእይወን። እተን ማሕበራት ኣብኡ ተጠቒሰናልኩም ኣለዋ። እንዳንበብኩም ክትከዱ ከለኹም ሓደ ሓደ ግዜ ከምኡ ምንባብ ስለ ዘይንፈቱ እዩ፣ ስለ ዝስልችወና። ከም እንታይ ኢና ንፈቱ? ምሳኻ እሞ ኣይትፍራሕ ድሕር ደኣ ኣላ፣ እሳ ኢና ንፈትዋ በቃ። ምሳኻ እሞ ኣይትፍራሕ ኢልና ቆብ ኣቢልናያ፣ ንዓይና መሊታ። ንኹሉ ነንብቦ። ስለምንታይ ካብዚኣ ናብዚኣ ኸይዱ? ስለምንታይ በዚኣ ኸይዱ? ኢልኩም መርምርዎ፣ ተመራመሩ። ኦኬ? እቶም ንቓል ኣምላኽ ዝመራምርዎ፣ እሶም ከኣ ብፁዓን እዮም። ኣምላኽ ተሓጒሱ ዝርእዮም እዮም። ኩሉ ግዜ እታ ብፁዓን እዮም ድሕር ደኣ ርኢኹ፣ ኣምላኽ ተሓጒሱ ዝርእዮም እንዳበልኩም ኪዱ ኢኹም። ስለዚ ሓምሻይ ኣብ መጽሓፍ ቅዱስና ዘሎ መልእኽቲ ብምሉኡ ንኹሉ ዘመን ንኹሉ ሰብን ዝምልከት ስለ ዝኾነ፣ ነዘን ሸውዓተ ማሕበራት ዝተዋህበ ኣብ ኩሉ ዘመን ንዘለዋ ማሕበራት ዝምልከት እዩ። ስለዚ ካብ ሕጂ ክንመሃሮ ከለና እንታይ ኢና? ናትና ምዃኑ ፈሊጥና ኢና ንመሃሮ። ንሕና ክንልብመሉ ዘለና፣ ንሕና ክንመሃረሉ ዘለና ምዃኑ ፈሊጥና ኢና እንመሃሮ ማለት እዩ። ሕጂ ኣሕጽር ኣቢለ እየ እንታሽሙ ዝገብር፣ ዳሕራይ መዓልቲ ግን ክስታይ ክገብረልኩም እየ፣ ክምልኣልኩም እየ። ናይዚ ኣብ መንጎ ከየምስየልኩም ምእንቲ ኣበጊሰኩም እንታሽሙ ክገብሮ እየ። ሽዑ ካብታ ደቋረጽኳ ከኣ ክቕጽለልኩም እየ። ንኢንትሮዳክሽን ክብል ግዜ ስለ ዘንዋሕኩልኩም ማለት እዩ። ኣለኹም ዶ ምሳይ? ያ፣ መልእኽቲ ናብ ሰሚርና እምበኣር ክንርኢ ኢና። መጀመርያ እታ ጥቕሲ ከነንብቦ ኢና። እቲ ጥቕሲ ከነንብቦ ኢና። ራእይ ዮሃንስ ኣለኹም ዶ? ደኺምኩም ዲኹም? ኣይትድከሙ። ያ፣ ራእይ ዮሃንስ ምዕራፍ 2፣ ራእይ ዮሃንስ ምዕራፍ 2 ካብ ጥቕሲ 8። ሓጻር እያ። ካብ ጥቕሲ 8። ናብ መልኣኽ ማሕበር ሰሚርና እውን ጸሓፍ። እቲ ቀዳማይን ዳሕራይን ሞይቱ ዝነበረን ህያው ዝኾነን ከምዚ ይብል ኣሎ፣ ጸበባኻን ድኽነትካን ግናኸ ሃብታም ኢኻ። ጸርፊ እቶም ኣይሁድ ኢና ዝብሉ ግናኸ ማሕበር ሰይጣን እዮም እምበር ኣይሁድ ስለ ዘይኮኑ እፈልጥ ኣለኹ። እንሆ ምእንቲ ክትፍተኑስ ዲያብሎስ ንገሌኻትኩም ናብ ቤት ማእሰርቲ ንገሌኻትኩም ናብ ቤት ማእሰርቲ ክድርብየኩም እዩ። 10 መዓልቲ እውን ጸበባ ክረኽበኩም እዩ እሞ፣ ነቲ ዝመጸካ መከራ ኣይትፍርሃዮ። ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። እቲ ዝስዕር በቲ ካልኣይ ሞት ኣይክጉዳእን እዩ። ኣሜን። ሃሌሉያ። እዚ ነታ ማሕበር ዝተባህለላ እዩ። ነዛ ማሕበር ተገሊጹላ ዘሎ ነገር ኣስተውዕሉ። ኣብ ዝሓለፈ ግዜ ነጊረኩም ነይረ። ነታ ማሕበር ዝግለጸላ ፍሉይነት ኣለዎ። ንፊላደልፊያ ዝግለጸላ፣ ንኤፌሶን ዝግለጸላ፣ ንሰሚርና ዝግለጸላ ዘሎ እቲ ደስ ዘብል ብምንታይ ዝግለጸላ ዘሎ መሲልኩም? እቲ ቀዳማይን ዳሕራይን ኮይኑ እዩ ተገሊጹላ። እቲ ቀዳማይን ዳሕራይን ኮይኑ ድማ እሱ ጥራይ ዘይኮነ ድማ ሞይቱ ዝነበረ ህያው ዝኾነ ከምዚ ይብል ኣሎ ኢሉ። ዋው! ስለዚ እዛ ማሕበር እዚኣ ድማ ጸበባ ዝበዝሓ ማሕበር እያ። ስለዚ ጸበባ ከም ዝበዝሓ፣ ብዙሓት ኣባላታ ድማ ብሰማእትነት ይሓልፉ ከም ዘለዉ ስለ ዝረኣየ፣ ጎይታ የሱስ ክርስቶስ ቀዳማይን ዳሕራይን ኮይኑ፣ ሞይተ ዝነበርኩ ግናኸ ህያው ዝኾንኩ ኢሉ ክግለጸላ ከሎ ንርኢ። ሃሌሉያ! ኣብኣ እያ ዘላ ኸኣ እታ ምስጢር። ክብሪ ንኣምላኽ ይኹን። ኣለኹም ዶ? ሒደት ሓሳባት ብዛዕባ ሰሚርና፣ እታ ከተማ ሰሚርና ከመይ ትመስል ወይ ከተማ ሰሚርና እንታይ እያ ኢልና ክንርኢ። ካብ ኤፌሶን ንሰሜን ወገን ማለት እዩ፣ 50 ኪሎ ሜትር ርሒቓ እያ ትርከብ እታ ከተማ። ሰሚርና ማለት እንታይ ማለት እዩ መሲልኩም? ቴክ ኖት፣ እዚኣ ሓዙለይ። ሰሚርና ማለት ጥዑም ጨና ዘለዎ ከርበ ማለት እዩ። ሰሚርና ማለት ጥዑም ጨና ዘለዎ ከርበ ማለት እዩ። ጥዑም ጨና፣ ሃገግ ዘብል ጥዑም ጨና። እዛ ብመከራ ትሓልፍ ዘላሲ ጥዑም ጨና ኣለዋ። ሃሌሉያ። ጥዑም ጨና ኣለዋ። ግን እቲ ዝገርመኩም ከርበ ካብ ገረብ እዩ ዝርከብ። ካብ ገረብ እዩ ዝርከብ። ነቲ ገረብ ኣቑሲልካ ድማ እዩ ዝወጽእ እቲ ጨና ማለት እዩ። ከምኡ ድማ እዞም ቅዱሳን ዝወርዶም ዝነበረ ስደት ስቓይን ጥዑም መስዋእቲ ኮይኑ፣ ዋይ፣ ስለ ዝተጨፍጨፉ። ቀደም ንኣሽቱ ከለና፣ እንድሕሪ ኣብዚ ዘመን ዘለዉ ዝፈልጥዎ ድዮም ኣይፈልጥዎን ኣይፈልጥን። ግን ሓደ ገረብ ነይሩ። ክስታይ፣ ኣደይ ክስታይ እዩ ዝበሃል። ሕጂ እቲ ገረብ ስለ ዘይተረዳእኩም ብፁዓን ኢኹም ብሓጺሩ። ሕጂ ነቲ ገረብ እንታይ ይገብሩ? ክፉኣት ተምሃሮ መሲልኩም፣ ጭፍጭፍ ጭፍጭፍ ኣቢሎም ንእሽተይ ኣብ ፕላስቲክ ገይሮም ኣብ ጅብኦም ገይሮማ መጹ። ነቲ መምህር ዝጸልእዎ እንተኾይኖም ማለት እዩ። እዚኦም ዝስሕቁ ዘለዉ ፈልጥዋ እዮም ማለት እዩ። ጭፍጭፍ ጭፍጭፍ ኣቢሎም ነታ ገረብ ኣብ ጅብኦም ገይሮማ መጹ። ሽዑ ናብታ ክላስ ምስ ኣተዉ እቲ መምህር ምስ መጸ ኣውጽእ ኣቢሎም ክፍት ተብልዋ ከምዚኣ ገይሮም። ነዚ ክላስ ኮፍ ክትብል ኣይትኽእልን ኢኻ። ዋላ ሓደ ተማሃራይ ኮፍ ክብል ኣይክእልን እዩ። መምህር ኮፍ ክብል ኣይክእልን እዩ። በቲ ጨና እኳ እዩ። እንታይ ኢሎም? እንታይ ጨኑ ዘሎ? እንታይ ሒዝኩም መጺኹም? ገለ ኢሉ እቲ መምህር ይወጽእ ካብቲ ክላስ። ክሳዮም ከኣ ደልዩ እቶም ክፉኣት ተምሃሮ ማለት እዩ። ክመሃሩ ዘይደልዩ። እዚ እቲ ጨናቲ ሕጂ ዋላ ክዝክሮ ከለኹ ኣነ ይኸብደኒ ማለት እዩ። ከምዚ ሕጂ ዝሽቶ ዘሎ ኮይኑ ይስምዓኒ። ከቢድ ጨና እዩ፣ ብጣዕሚ ከቢድ ጨና እዩ። እዚኦም ከኣ ከርበ ኮይኑ ይጭፍጨፍ እሞ ከምዚ ጌርካ ምስ ጨፍጨፍካዮ ሃገግ ዝብል ጨና እዩ ዝኸውን። ደስ ዘብል ነዚ ገዛስ ብጥዑም ጨና ዝእውዶ እዩ ዝኸውን። ሰሚርና ማለት እምበኣር ብጥዑም ጨና ዝእውዱ ማለት እዮም። ኣታ ኣሜን። ስለዚ እቲ ብመከራ ምሕላፎም፣ ብብዙሕ ጸበባ ምሕላፎም፣ ን10 መዓልቲ ኣብ መከራ ምጽንሖም፣ ወይ ክንሪኦ ኢና እቲ 10 መዓልቲ እንታይ ማለት እዩ? ሊተራሊ ቃል ብቃል ድዩ ወይስ ካልእ ፊገራቲቭ ኮይኑ እዩ ተቐሚጡ ዘሎ ክንሪኦ ኢና። ስለዚ እንታይ እዩ እዚ ኩሉ መከርኦም ሓሊፎምሲ ጥዑም ባህ ዘብል መስዋእቲ ኮይኖም በቃ። ኣሜን፣ ኣሜን፣ ኣሜን። ማሰሮ ሲሰበር ድብቁ ብርሃን ይወጣል ድዩ ኢሉ ተስፋዬ ጋቢሶ? ማሰሮ ሲሰበር ድብቁ ብርሃን ይወጣል። ጌታዬ አምላኬ የተሰበረ ልብ ያሻኛል ኢሉ። ኣሜን፣ ኣሜን፣ ኣሜን። ጎይታይ ዝተሰበረ ልቢ ሃበኒ። ማሰሮ ዕትሮ ማለት እዩ። እቲ ዕትሮ እንድሕር ደኣ ተሰይሩሲ እቲ እንታይ ክኸውን እዩ ማለት እዩ? እቲ ሕቡእ ብርሃን ክወጽእ እዩ። ይሰበር ዶ እዚ ዕትሮ? ነዚ እኮ እዩ ዕትሮ ድብሎ ዘሎ። ነዚ ስጋ እዩ። ነዚ ስጋን ኣተሓሳስብኡን ነቲ ፍሌሽ ማለት እዩ። ነዚ ባዲ ይኮነ፣ ነቲ ፍሌሽ፣ ነቲ ፍሌሽ። ንሱ ነቲ ሰብ ንስግኡ ምሟት ማለት እዩ። ንሓጢኣት ምሟት፣ ንጽድቂ ምትንሳእ፣ ማሰሮ ሲሰበር ድብቁ ብርሃን ይወጣል። ስለዚ ክርስትያን ክጭፍጨፍ ከሎ፣ ብመከራ ክሓልፍ ከሎ ምኡዝ ሽቶ፣ ባህ ዘብል ሽታ ኮይኑ እዩ ዝወጽእ። ኣሜን። ስለ ስም ጎይታና የሱስ ክርስቶስ ክትጽረፉ፣ ክትህረሙ፣ መከራ ክረኽበኩም ከሎ፣ ስለዚ ስም እዚ ኣይትሕፈሩ። እኳ ደኣ ናይ እግዚኣብሔር መንፈስ ክብሪ ኣባኻትኩም ይሓድር እዩ ኢሉ። ዲፈረንስ ከኣ ኣብኡ እዩ ዘሎ። እቲ ፍልልይ ድማ ኣብኡ እዩ ዘሎ። ኣይገርመኩን? ናይ እግዚኣብሔር መንፈስ ክብሪ ኣባኻትኩም እንታይ ይገብር እዩ? ይሓድር እዩ እሞ፣ ስለዚ ስም እዚ ባህ ይበልኩም። ሃሌሉያ። ስሙ ዝፈስስ ቅብኢ እዩ። ስለዚ እየን ኣዋልድ ዝፈትኦ ኢሉ። ኣብ ስሙ ዝፈስስ ቅብኢ እዩ። ስለዚ ስም እዚ ንኣምላኽ እንታይ ግበሮ? ባህ ይበልኩም፣ ኣኽብርዎ። ኣሜን። ዋው፣ ክብሪ ንኣምላኽ ይኹን። ማሕበር ሰሚርና እምበኣር ነቶም ቅዱሳን ዝመጽእ ዝነበረ ስደት ካብ መንግስቲ ሮማ፣ ካብቶም ዘይኣምኑ ኣይሁድ፣ ካብ ሰይጣን እዩ ነይሩ። ባይዘወይ፣ ኣብ ዘመናት ኩሉ ካብዞም ሰለስቲኦም እዩ ዝመጽእ ፈተና፣ መከራ። ሓደ ካብ ሮማ፣ ካብ መንግስቲ ሮሜ ማለት ካብ ዝኾነ መንግስቲ። ንዕኦም ፕራክቲካሊ ዝመጾም ዝነበረ ግን ካብ መንግስቲ ሮማ እዩ። ሓደ ካብቶም ዘይኣምኑ ኣይሁድ፣ ኣመንቲ ኣይሁድ ኣለዉ፣ ዘይኣመንቲ ኣይሁድ ከ ኣለዉ። ኦኬ? ካብቶም ዘይኣምኑ ኣይሁድ፣ ሳልሳይ ድማ ካብ ሰይጣን እዩ ዝመጾም ነይሩ ማለት እዩ። ነታ ማሕበር ዝመጻ ዝነበረ ፈተና። ሰብ ሰሚርና ምስ ሮማውያን ጥቡቕ ዝምድና እዩ ነይርዎም። ኣብ መበል 23 ዓመተ ምህረት ንጢብሪዮስ ቄሳር መቕደስ ሰሪሖምሉ ነይሮም። ኣብዛ ከተማ ንመንግስቲ ሮማ እሙናት ዝኾኑ ሓያሎ ኣይሁድ ነይሮም እዮም። ኦኬ? እቶም ህዝቢ ኩሉ ሳዕ ንቄሳር ከምልኽዎ ከም ዘለዎም ከኣ ይንገሮም ነይሩ። ስለዚ ድማ ነፍሲ ወከፍ ሰብ ብኣፉ ቄሳር ጎይታ እዩ ምዃኑ፣ ጎይታ እዩ ኢሉ ብኣፉ ይእመን ነይሩ ማለት እዩ። ስለዚ ድማ ነፍሲ ወከፍ ሰብ ብኣፉ ቄሳር ጎይታ እዩ ይብል ነበረ ማለት እዩ። እቶም ክርስትያናት ኣብቲ ዘመን እቲ ዝነበሩ ግና ነዚ ትእዛዝ እዚ፣ ነዚ ሕጊ እዚ ክእዘዝዎ ኣይክእሉን እዮም። ከመይ የሱስ ጎይታ ምዃኑ እዮም ዝፈልጡ። ስለዚ ነዚ ዝወጸ ሕጊ፣ ቄሳራውያን ዝገበርዎ ሕጊ እምቢ ብምባል የሱስ ጎይታ እዩ እብሉ ነይሮም። ሃሌሉያ። ኣሜን። የሱስ ጎይታ እዩ እብሉ ነይሮም። ብኸምኡ ድማ ከዳዓት ይበሃሉ ነይሮም። ንመንግስቲ፣ ነቲ ቄሳር፣ ቄሳር ጎይታ እዩ ስለ ዘይበሉ፣ እቲ ቄሳራውያን እንታይ ኢሎም እዮም ዝሓስብዎም? ከም ከዳዓት ገይሮም እዮም ዝቖጽርዎም ነይሮም። ግን ከዳዓት ኣይኮኑን። የሱስ ጎይታ ምዃኑ ዝተረድኦም ኣመንቲ እዮም። ሃሌሉያ። ኣሜን። እምበር ንዕኦም እኳ ይተሓጋግዝዎም እኳ ነይሮም እዮም። ቤት መቕደስ እኳ ሰርሕሎም ነይሮም እዮም። ስለዚ ኣብቲ ናይ ስራሕ ነገርሲ ይሳተፉ ነይሮም እዮም። ግን ኣብታ እምነት እንተ ደኣ መጺኻ ግን ኣብታ እምነት ግና ደው እዮም ዝብሉ ነይሮም። የሱስ ጥራሕ እዩ ጎይታ፣ ቄሳር ጎይታ ክኸውን ኣይክእልን እዩ። ኣሜን። እምቢ፣ ኣሻፈረኝ፣ ለምስሉ ኣልሰግድም፣ ለሰው እጅ ስራ ኣልንበረከክም፣ እጥፍ ያንድዱት እንጂ። ኣምሓርኛ ትሰምዑ ዲኹም? መመዝሙሩ እየ ዝፈልጦ ኣነ። መመዝሙሩ ኣምሓርኛ በል እየ ዝብሎ። ያ። ሓደ ሓደ እዋን ኣምላኽ ብመከራ ክንሓልፍ ይፈቅድ እዩ ኣሕዋተይ፣ ዘይፈቅድ ኣይኮነን። ቀዳማይ ጴጥሮስ ኣንብቡ፣ ካልኣይ ምዕራፍ ካብ 20 ክሳብ 21፣ ምዕራፍ 4 ጥቕሲ 19፣ ስለ ስሙ ዝበጽሓና መከራ ማለት እዩ። ምኽንያቱ ብመከራ ምስ እንሓልፍ ንኣምላኽ ጥዑም ሽታ ዘለዎ መስዋእቲ ስለ ነቕርብ ማለት እዩ። ደስ ዘብል መስዋእቲ። ኣሜን። ሃሌሉያ። ብመከራ ክሕምሽሾ ስለ ዝፈተወ ዶ ኣይኮነን፣ ባህ ዘብል መስዋእቲ ኮይኑ ጎይታ የሱስ ክርስቶስ ኣብ መስቀል ዝወዓለ፣ ንኣምላኽ ባህ ዘብል መስዋእቲ ዝኾነ፣ ናብዓና ኸኣ ምድሓን ዘምጽኣልና። ኣጆኹም፣ ግዲ የብልኩምን። ብዝሓለፈ ሕለፉ፣ ደስ ዘብል መስዋእቲ ምስጋና፣ ምኡዝ ሽቶ ኮንኩም ኢኹም ትቐርቡ ንኣምላኽ። እምበር ብመከራ ኣይክትሕምሸሹን ኢኹም። ብመከራ ክትመሓየሹ ኢኹም እምበር ኣይክትሕምሸሹን ኢኹም። ኣታ ኣሜን በሉ። ብመከራ ክትመሓየሹ ኢኹም እምበር፣ ባህርያትኩም ክመሓየሽ እምበር፣ ፈጺምኩም ኣይክትሕምሸሹን ኢኹም። ሃሌሉያ። ኣሜን። ክብሪ ንኣምላኽ ይኹን። ስለዚ ቃል ኣምላኽ ብዛዕባ ስደት እንታይ ይብል እንተ ደኣ ኢልና፣ ስደት ትዕግስትን ክርስትያናዊ ብስለትን የምጽእ። ያዕቆብ ምዕራፍ 1 ካብ 2 ክሳብ 4፣ እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም ይብል። ኣብታ ትዕግስትኹም ፍጹም ግብሪ ይሃልኹም ይብል። ስደት ከም ዘጽሪ ሓዊ እዩ። ሓድሽ ሓዊ ኮይኑ ኣይሰማዓኩም ይብል። ቀዳማይ ጴጥሮስ 1:6፣ 7። ስደት ሓጢኣት ክትፍንፍን እዩ ዝገብረካ። እቲ ብቅድስና ክትመላለስ እዩ ዝገብረካ። እቲ ብስደት ዝሓልፍ፣ ብመከራ ዝሓልፍ ንሓጢኣት ሓዲግዎ እዩ ዝብለና ቃል ኣምላኽ። ቀዳማይ ጴጥሮስ 4 ካብ 1 ክሳዕ 2። ስደት ናብ ምልኣት ዘብጽሕ ቀጻዒ እዩ። ናብ ምልኣት ዘብጽሕ ቀጻዒ እዩ። ሶሪ፣ እያ፣ ናብ ምልኣት ዘብጽሕ ቀጻዒ እዩ። ሓደ ሓደ ግዜ እግዚኣብሔር ነቶም ድቓላ ደይኮነ ውሉድ እዩ ኸኣ ዝቕጻዕ። ባይ ዘ ወይ፣ ውሉድ እዩ ዝቕጻዕ። ድቓላ ኣይቅጻዕን እዩ። ነቶም ዝለመድዎ ድማ ናይ ሰላም ፍረ ጽድቂ እዩ ዝፈርየሎም። ነቶም መቕጻዕቲ ናይ እግዚኣብሔር ዝለመድዎ ንዕኦም እንታይ ዝፈርየሎም መሲልኩም? ናይ ሰላም ፍረ ጽድቂ እዩ ዝፈርየሎም። ክብሪ ንኣምላኽ ይኹን። ሃሌሉያ። ስለዚ ስደት ብኻልእ መገዲ ክንምሃሮ ዘይንኽእል ዝምህረና ሓደ ጽቡቕ ናይ ሰሚናር ቦታ እዩ ማለት እዩ። ስደት ስለ ክርስቶስ ተቢዕካ ክትምስክር ይሕግዘካ። ስደት ምስ ክርስቶስ ክንሓብር ይገብረና። ያ፣ እምበኣር ኣብ ሒደት እዚአን እንታሽሙ ገይረ ኣብዚ ከቋርጾ እየ፣ ዳሕራይ ክቐጽለልኩም እየ፣ ዳሕራይ መዓልቲ። እቲ መሰረቱ ሒዝኩሞ ስለ ዘለኹም ንኽንቅጽል ኣይክንጽገምን ኢና ማለት እዩ። ብድሕሪኡ ዘለዋ ነተን ካልኦት ማሕበራት ንኽንቅጽል እውን ተመሊሰ ናብ ኢንትሮዳክሽን ስለ ዘይምለስ ጽቡቕ መሰረት ሒዝኩም ኣለኹም ኢለ ይሓስብ። Are you with me? ሕጉሳት ዲኹም? ክብሪ ንኣምላኽ ይኹን። እዛ ማሕበር እዚኣ እምበኣር መጀመርታ ድኽነት ነይርዎም። ድኽነት ነይርዎም። ድኽነቶም ግን፣ ድኽነት ባይ ዘ ወይ፣ ድኽነት ካበይ እዩ ዝመጽእ? ድኽነት መርገም ድዩ? ድኽነት መርገም ድዩ? ድኽነት ካብ ምንታይ እዩ ዝመጽእ መሲልኩም? ድኽነት ካብ ትህኪት እዩ ዝመጽእ። ተወዲኡ። ኣርባዕተ ነጥቢ። ናይ መርገም ነገር እንተ ደኣ ኣለዎ፣ ደሓን ሰርች ክንገብሮ ኢና፣ ክንሪኦ ኢና፣ ጸገም የብሉን፣ ኣጆኹም። ኦኬ? ግን ድኽነት መበቆሉ ትህኪት እዩ። ኢድካ ምምስቓል፣ ምድቃስ፣ ትኽስ ምባል፣ ሽዑ ንዴት ወይ ከኣ ድኽነት ከም ዝተሰለፈ ሰብኣይ ኮይኑ ይመጻካ ኢሉ መጽሓፍ ምሳሌ። እግዚኣብሔር ከ ክትህብትም እንተ ደኣ ደሊኻ ከኣ እንታይ ክትኮን ኣለካ? ትሰርሕ ክትኮን ኣለካ። ኣምላኽ እንታይ እዩ ዝገብር መሲልኩም? ክትህብትም ድሕር ደኣ ደሊኹካ ጥዕና እዩ ዝበካ። ሰሚዕኹምኒ? ኣምላኽ ክትህብትም ድሕር ደኣ ደልዩካ እንታይ እዩ ዝበካ? ጉልበት። ኣብ ዘዳግም እንታይ ኢሉ? ሃብቲ ክትድልብ ጉልበት ዝሃብኩኻ ኣነ እየ ኢሉ። ጉልበት ዝህበካ እግዚኣብሔር ሃብቲ ምእንቲ ክትድልብ እዩ። ሓኾትኮት ኢልካ ሰሪሕካ ምእንቲ ክትበልዕ። ክሰርሕ ዘይፈቱ ኸኣ ኣይብላዕ ኢሉ መጽሓፍ ቅዱስ ጳውሎስ። ክሰርሕ ዘይፈቱ፣ ዘይሰርሕ ኣይኮነን ኢሉ። ዘይሰርሕ ማኦ እዩ ከምኡ ኢሉ። ዘይሰርሕ ኣይብላዕ ዝበለ ማኦ እዩ። መጽሓፍ ቅዱስ ግን ክሰርሕ ዘይፈቱ ኣይብላዕ ኢሉ። ክሰርሕ ዘይፈቱ ጉልበት ዘለዎ እዩ፣ ግን ኣይፈቱን እዩ ክሰርሕ። ዓይኒ ዘለዎ እዩ፣ ግን ኣይፈቱን እዩ ክሰርሕ። ክእለት ዘለዎ እዩ፣ ግን ኣይፈቱን እዩ ክሰርሕ። ስለዚ ክሰርሕ ዘይፈቱ እንታይ ኮይኑ ክበልዕ ከኣ የብሉን። ስለዚ ሃብቲ ዝመጽእ ከኣ ብምንታይ እዩ? ብስራሕ። ጉልበት እግዚኣብሔር ይበካ፣ ጉልበትካ ተጠቂምካ ከኣ ትሰርሕ፣ ከይነዓቕካ ዝኾነ ዓይነት ስራሕ ትሰርሕ፣ ርእስኻ ክትኽእለሉ መገዲ ተናዲ፣ እግዚኣብሔር ድማ ተግባር ኣእዳውካ ይባርኸልካ። ንእሽተይ ዝጀመርካያ ዓባይ ኮይና ከኣ ትረኽባ። እዞም ንኣሽቱ ዘለኩም ሕጂ ንእሽተይ ኮይና ኣይክትነብርን እያ። ንእሽተይ ኪዮስክ ወይ ንእሽተይ ድኳን ድሕር ኣላትኩም ብፁዓን ኢኹም፣ ክትዓብየልኩም ስለ ዝኾነት። ኣሜን። ክትዓብየልኩም እያ። ኣጆኹም፣ ግዲ የብልኩምን። ገሊኹም ዋርድያ ኮይንኩም ድሕር ትሰርሑ ኣለኹም ኮንኩም፣ ዋና ትካል ከዓ ሓደ መዓልቲ ክገብረኩም። ዋርድያታት ክትቆጽሩ ኢኹም። ከምኡ ኢልኩም ኣይክትነብሩን ኢኹም። ጥራይ ተኣመንዎ ንጎይታ፣ ኣብኣ ተኣመንዎ። ኣለኹም ዶ ምሳይ? እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ስለዚ እዛ ማሕበር እዚኣ ከዓ ድኻታት ነይሮም። ድኽነቶም ግን ካበይ ዝመጸ እዩ? ሰነፋት ስለ ዝኾኑ ድዮም ድኻታት ኮይኖም? ስራሕ ስለ ዘይፈትዉ ድዮም ድኻታት ኮይኖም? ኖ፣ ኖ፣ ኖ። ናይዚኦም ድኽነት ካብ መከረኦምን ስደቶምን ምግባት ገንዘቦምን ዝመጸ እዩ። ምግባት ገንዘብኩም እንተኾነ እውን ብሓጎስ ተዓገስኩሞ ኢሉ ኣብ ዕብራውያን ምዕራፍ 10 ካብ 30ን ገለን። ምግባት ገንዘብኩም። ንሰብ ዕብራውያን ገንዘቦም ይግበት ነይሩ፣ ይውሰደሎም ነይሩ፣ ትካሎም ይዕጸዎም ነይሩ። ትካልካ እንድሕር ተዓጽዩ እንዳናጹ እዩ ትኸውን። ሽዑ ንስኻ ከዓ ከይፈትኻ ኣብ ዙርያ ድኽነት ትነብር ማለት እዩ። ግን ስለ ስሙ እዩ ኣማኒ ስለ ዝኾንካ ትእሰር ወይ ትግፋዕ ወይ ገለ ትኸውን። እዞም ሰባት እዚኣቶም ድማ ከምኡ እዩ ነይሩ። እቲ ድኽነቶም ንምግላጽ ተጠቂሙሉ ዘሎ ቃል ሓደ ናይ መወዳእታ ድኻ እዩ ዘስምዕ። ድኻታት እዮም፣ ናይ መወዳእታ ድኻታት እዮም። ምንጪ ድኽነቶም ብዙሕ ክኸውን ይኽእል እዩ፣ ግን ካብ ስራሕ ምስጓግ ሓደ፣ ምግባት ንብረቶም ክልተ። ኣብ ዕብራውያን ምዕራፍ 10:34 እንታይ ዝብል? "ምግባት ገንዘብኩም እውን እንተኾነ ብሓጎስ ተዓገስኩሞ" ኢሉ። እዚ ኩሉ ዝፀዓርካሉ ኩሉ ወሲዶም ገቢቶም ንዓኻ ድኻ ይገብሩኻ ማለት እዩ። ኣለኹም ዶ ምሳይ? ኣብ ዘመናት ኩሉ ከምኡ ኣሎ እኮ። ኣብ ዘመናት ኩሉ ከምኡ ኣሎ። ሕጂ ቦታታት ክጠቅስ ኣይደልን እየ እምበር ብዙሕ ምጠቐስኩ ነይረ። ናብ ሃገራት ዓራብ ከይደን ዝሰርሓ ኣሕዋትና ክንደይ ገንዘበን ከም ዝግበት። ኤንወይ ደሓን ይትረፈኒ እቲ ቦታታት ኣብዚ ከም ዝገብሩ፣ እቲ ከም ዝኸውን፣ ኣብዚ ከም ዝኸውን ኢለ ኣብ ኩሉ ዓለም መዘርኩኹም ነይረ እሞ ደሓን ይትረፈና። ናብ ኣፍሪቃ ምስ መጻና ምንቲ ከይንበኣስ። ካብ ስራሕ ምስጓግ፣ ምግባት ንብረት ወዘተ፣ ምድራዊ መዐቀኒ፣ እዚኦም ሰባት እዚኣቶም ድኻታት እዮም ዝበሃሉ ነይሮም። ስለዚ በዚ ከምዚ እዩ ኩሉ እቲ ድኽነቶም ዝመጸ ንምባል እየ። ሎሚ ዘሎ ትምህርቲ እንተ ደኣ ርኢኹሞ፣ ሓቁ ሓቁ እየ ዝምህረኩም ኣነ። ብፁዓን ኢኹም ባይዘወይ ኣነ ዝመሃርኩኹም እኳ። ኣሜን። ብፅእቲ ኢኺ። ኣምላኽ ብፅእቲ ኢኺ ማለት እኮ ንዓይ ኣይትምልከትን እያ። ኣምላኽ ተሓጒሱ ዝርእየኪ ኢኺ ማለት እዩ። You are right። ሎሚ ዘሎ ትምህርቲ እንተ ደኣ ርኢኹሞ፣ እምነት እንተ ደኣ ኣለካ ድኽነት ዝበሃል የለን። እምነት ጥራይ ክህልወካ ኣለዎ። ድኽነት ዝበሃል የለን። ሰብ ሰሚርና ኣይስምዑ እዩ ዘብል እዚ። ሰብ ሰሚርና ኣይስምዑ። እንታይ ኮይኖም ደኣ ደኽዮም? እንታይ ኮይኖም ደኣ ድኻታት ኮይኖም ሰብ ሰሚርና? እምነት ስለ ዘይብሎም ብእምነቶም እሞ ኣብ ሓዊ ጥጠቑ ነይሮም። ብእምነቶም እሞ ኣብ ዘይቲ ጥጠቑ ነይሮም። ብእምነቶም እሞ ብትዕግስቶምን ብእምነቶምን እሞ ሓያላት እዮም። መን ክወዳደሮም? እዞም ናይ ለብዘበን ክኢላታት ድማ እንታይ ይብሉ? "እምነት እንተ ደኣ ኣለካ ድኽነት ይብል ኣይቀርበካን እዩ" እብሉ። እሰይ። እዚ ግን ምስቲ መልእኽቲ ናይ ጎይታ ዝቃዶ ኣይኮነን። እዞም ከምዚ ዝብልዎ ኣብዚ ዘመን ማለት እዩ። ሃብቲ ምልክት መንፈሳዊነት ኣይኮነን። ምልክት መንፈሳዊነት ኮይኑ እውን ኣይፈልጥን እዩ። ሃብታም ስለ ዝኾንካ ዝያዳ ኣማኒ ኢኻ። እሰይ። ጻዕራም ስለ ዝኾንካ ዝያዳ ሃብታም ክትከውን ትኽእል ኢኻ ካባይ ንላዕሊ። ካባይ ንላዕሊ ድሕር ሰሪሕካ፣ ካባይ ንላዕሊ ሃብታም ክትከውን ትኽእል ኢኻ። ስለዚ ስራሕካ እዩ፣ እቲ ጉልበትካ እዩ፣ እቲ ጻዕርካ እዩ ከምኡ ዝገብረካ ዘሎ እምበር እምነትካ ኣይኮነን። ኣብ መግለጺ በረኸት ኣምላኽ ኮይኑ ተገሊጹ ኣሎ። ኣብ ዘዳግም 28 ኬድኩም ኣንብቡ። ኣብ ሓድሽ ኪዳን ግና እምነት ሰብ በቲ ዝውንኖ ሃብቲ ክትዕቀን ከላ ኣይንሪኣን ኢና። ድኽነት ናይዞም ቅዱሳን ምስ ሃብቲ ናይ ሎዶቅያ ከነወዳድሮ ንኽእል ኢና። ባይዘወይ፣ ሃብትን ጽድቅን ዘራኽቦም የብሎምን፣ ድኽነትን ጽድቅን እውን ዘራኽቦም የብሎምን። ክልቲኡ ኤክስትሪም እዩ። ገሊኦም ሞር ድኻ ምዃንሲ ዝያዳ ኣብ ቅድሚ እግዚኣብሔር ተቐባልነት ዘለካ ጻድቕ፣ ዝያዳ ሃብታም ምዃን ድማ ዝያዳ እምነት ኣለካ ማለት እዩ። ክልቲኦም ዘራኽብ የብሉን። ክልቲኦም ነናቶም መገዲ ኣለዎም። ብኸመይ ከም ትረኽቦም ርእየ ኣለኹ። እግዚኣብሔር ጉልበት ድሕሪ ሂቡካ ድሕሪ ተጠቂምካሉ ትህብትም፣ ተደይተጠቀምካሉ ከዓ ትደኪ። እዞም ሰባት እዚኣቶም ግን ድኽነቶም ብምኽንያት መከረኦም እዩ። ብምኽንያት ስለ ስሙ ዝበጽሖም ስደትን መከራን እዩ። ስለዚ ምግባት ገንዘቦም ስለ ዘጋጠሞም፣ ካብ ስራሕ ምስጓግ ስለ ዘጋጠሞም፣ ብዙሕ ነገር የጋጥሞም ስለ ዝነበረ፣ እቲ ድኽነቶም ካብኡ ዝምንጩ እዩ ኢና ንብል ዘለና። ኣለኹም ዶ ምሳይ? ስለዚ ብስንፍናኦም ዝመጸ ኣይኮነን። ብስንፍና ዝመጸ ኣይኮነን። ይጽረፉ ድማ ነይሮም። ባይዘወይ እንድሕር ደኣ ኣወዳዲርና ምስ ናይ ሎዶቅያ ሃብቲ ተራሪናዮ፣ ሎዶቅያ ሃብታም እያ ነይራ። ኣብኡ ምስ በጻሕና ክንሪኣ ኢና። ብዛዕባ ሎዶቅያ ክዛረብ ምስ ጀመርኩ ክንሪኣ ኢና። ሃብታም እያ ነይራ። ሃብታምን ፈሳሲን እየ፣ ዝደልዮ የብለይን ትብል ነይራ። ወርቂ ነይርዋ፣ ኩሕሊ ከኣ ነይሩ። ኣብታ ዓዲ ብኩሕሊ እያ ትፍለጥ። እቲ ኩሕሊ ከኣ ዓይኒ ዘብሪ እዩ። ስቕ ኢልካ እዚ ምኩሕሓል ጥራይ፣ ንምኩሕሓል ጥራይ ኣይኮነን። ንመድሃኒት ናይ ዓይኒ ዝጠቅም ኩሕሊ እዩ ነይሩ። ኣብ ሎዶቅያ ዝፈሪ ኩሕሊ። ወርቂ ከኣ ነይርዎም። ሽዑ እንታይ እዮም ዝብሉ ነይሮም? ሓደ ሰባኻይ መጺኡ እንተ ደኣ ክሰብኮም ጀሚሩ፣ ንሕና ሃብታም ፈሰስቲ ኢና፣ ናትካ ስብከት ኣብ ዋላ ሓደ ኣይበጽሕን እዩ። ስብከትካ ሒዝካ ዶ ክትከደልና? ሕልፍ ዶ ክትብል በዚ? እዮም ዝብልዎ። ሃብታም ኢና፣ ፈሰስቲ ኢና። ሽዑ ስላሴ ከኣ ርእዮሞም፣ ሃብታም እየ፣ እምበኣር ሃብቲ ከምዚ ናትኩም እዩ። እምበኣር ክትህብትሙ እንተ ደኣ ደሊኹም፣ ኩሕሊ ካባይ ዓድጉ። ናትኩም ኩሕሊ ኣዒንትኹም ክኸፍት ኣይረኣናዮን። ናባይ ምጹ፣ ዓይንኹም ክኽፈት እንተ ደኣ ደሊኹም። ብመንፈስ ክትኳሓሉ እንተ ደኣ ደሊኹም፣ ብናተይ ኩሕሊ ክትኳሓሉ እንተ ደኣ ደሊኹም፣ ናባይ ምጹ። ኣብ ሃገርኩም ዘሎ ኩሕሊ ዕዉራት እዩ ገይሩልኩም። እኳ ደኣ ዕዉራት፣ ዕውርቲ፣ ተደንግጽ፣ ነዳይ ኮይና ኢልዋ መጽሓፍ ቅዱስ፣ ኣይኮነን? ነዳይ፣ ዕውርቲ፣ ድኻ ኮይና። ስለዚ እታ ርእሳ ሃብታም እየ ዝበለት ድኻ ኢልዋ። እታ ድኻ ዝተባህለት ድማ በዘራርባ ሰብ ሃብታም ኮይና ተረኺባ ሰሚርና። ባይዘወይ ሰሚርናን ፊላዴልፊያን ካብተን ኣበር ዘይብለን ማሕበራት ዝተረኽባ እየን። ክልቲኤን ኣበር ዝበሃል የብለንን። ሎዶቅያ ከኣኒ ሓንቲ ጽቡቕ ዘይብላ ማሕበር እያ። ሓንቲ ጽቡቕ። ክልቲኤን እንድሕር ደኣ ኣወዳዲርናየን፣ እዚኣ ድኻ ተባሂላ ኣላ፣ ትሰምዑ ኣለኹም? ኣበር ግን የብላን። ደስ ኣይብልን? ካብ ሃብታም ኮንካ ምስ መዓት ኣበርካ፣ ድኻ ኮንካ ብዘይ ኣበር ይሕሸካ እስከ በሎ ነዚ። ከም በሎ ነጥብጣኹም። ድኻ ኮንካ ብዘይ፣ እታ ድኽነት ስለ ዘይትፈትዋ ብኣፍኩም ኮንፈስ ክትገብሩዋ ስለ ዘይትደልዩ ገጢመኩም ኣለኹ። ኤንወይ፣ ደሓን ግደፉ ኣይትበሉ። ግን እቲ ሓቂ ክነግረኩም፣ ካብ ሃብታም ኮንካ ምስ መዓት ኣበራት፣ ድኻ ኮንካ ብዘይ ኣበር ምዃን ይሕሸካ። ብዘይ ኣበር፣ ብዘይ እንታ። ስለዚ እዛ ማሕበር እዚኣ ከምኡ እያ ነይራ፣ ሰሚርና ከምኡ እያ ነይራ። ሎዶቅያ ግን ሃብታም፣ ፈሳሲ፣ ገለ ገለ ትብል፣ ግን ነዳይ፣ ዕውርቲ፣ እተደንግጽ ኮይና ተረኺባ ማለት እዩ። ባይ ዘ ወይ፣ ንድኽነት ንዋላ ሓደ ሰብ ኣይትምነየሉን ኢኻ። ትደልዮ እውን ኣይኮነን። ድኽነት ጥዑም እውን ኣይኮነን፣ ጽቡቕ ኣይኮነን። ናይ ድኽነት ጽቡቕ ኣይኮንኩን ኣነ ዝሰብኽ ዘለኹ። ድኽነት ጽቡቕ ኣይኮንኩን ዝብል ዘለኹ። ግን እዛ ማሕበር እዚኣ ደጋጠማ ድኽነት ብምኽንያት ስለ ስም ጎይታና የሱስ ክርስቶስ ዝበጽሓ ዝነበረ መከራ እዩ። ስለዚ ሃብቲ መዐቀኒ እምነት ኣይኮነን፣ ብቓል ኣምላኽ እዩ ዝብል ዘለኹ። Are you with me? ያ። ንዑ ኸኣ ክንጋፈጦ ኢና። ንድኽነት ደላሉ ኸኣ ብስራሕ ክንኣልዮ ኢና። ከነወግዶ ኢና። ኣሜን። ብስራሕ ከነወግዶ ኢና። ኣርባዕተ በርባዕተ ገጽ ዓጺና ኣብ ገዛና በኢየሱስ ስም ናይ ድኽነት መንፈስ ገለመለ ደይኮነሲ እጅገና ሰብሲብና ከይድና ወጺና ባም ባም ኣቢልና ለቢድና ርስትና ክንገብሮ ኢና። ኣሜን። ደቂ ዮሴፍ ስምዑ፣ ለቢድኩም ርስትኹም ክትገብሩ ኢኹም ተጸዊዕኹም። ኣሜን። ጫካ ኣሎ፣ ሰረገላታት ሓጺን ዘለዎም ኣለዉ፣ ገለ ኣሎ፣ ንኹሎም ከተልግሶም ኢኻ፣ ክትምእስዮም ኢኻ፣ ከተልግሶም ኢኻ፣ ለቢድካ ግራትካ ክትገብሮ ኢኻ። ሃሌሉያ። ጫካ ዝመስል እንተ ደኣ ኣሎ፣ ነዚ ኩሉ ጫካ ለቢድካ ለምለም ግራት ክኾነልካ እዩ። እንቤልካ ኣለኹ፣ in the name of Jesus፣ ኣታ ህዝቢ። ለቢድካ ርስትኻ ክትገብሮ ኢኻ። ኣብ ሓደ ክፍሊ ተዓጺኻ ስቕ ኢልካ፣ ናይ ድኽነት መንፈስ በኢየሱስ ስም ድኽነት ኣይትበል። ኣይከይድን እዩ፣ ብኸምኡ ዝኸይድ ድኽነት የለን። ውጻእ ካብታ ገዛ፣ ካብታ ኣርባዕተ በርባዕተ ክፍሊ ገዛኻ። ውጽእ ኢልካ ስራሕ፣ በቃ፣ ዋላ ሊስትሮ ስራሕ፣ ዋላ ገለ ስራሕ። ወዮ ተረኺቡ ድዩ? እሱማ ወዮ ተረኺቡ ድዩ? መን ክበካ እሞ? ወዮ ተረኺቡ ድዩ ሕጂ? ስለዚ ስራሕ፣ ውጻእ፣ ስራሕ፣ ጉልበት ጥራይ እግዚኣብሔር ከም ዝሃበካ እመን፣ ጥዕና ከም ዝሃበካ እመን። ስራሕ ዓይነ ብርኪ ኣለካ። ክትሰርሕ ምስ ወጻኻ ክትባረኽ ኢኻ። ኣሜን። ባረኽኩኹም፣ ባረኽኩኹም ኢለ ሕጂ ተባረኽኩም ኣይትባረኹን ኢኹም። ብሩኻት እንዲኹም፣ ባይዘወይ፣ ኣብ ሰማያዊ ስፍራ ብሩኻት ኢኹም፣ ባይዘወይ፣ እዚኣ ሓዝዋ። ኧረ፣ ብዛዕባ ማቴርያል እየ ዝዛረበኩም ዘለኹ ኣነ። ብመንፈሳዊ ነገር ግን፣ ሃሌሉያ፣ ኣብ ሰማያት ተባረኽኩም ኢኹም። ንስኹም ብሩኻት ኢኹም። እዚ በቃ ኣነ ዝገበርኩዎ ኣይኮነ፣ ገለ ኣይኮነ፣ ቅድሚ ምስራት ዓለም ጎይታ የሱስ ክርስቶስ፣ ሃሌሉያ፣ እንታ ዘይብሎም፣ መንቅብ ዘይብሎም ምእንቲ ክትኮኑ ብሰማያዊ በረኸት ዝባረኸኩም ኢኹም። መንቅብ ዘይብልኩም ምእንቲ ክትኮኑ ጎይታ የሱስ ክርስቶስ በጃኹም፣ ዕጣር ዘይብልኩም፣ መንቅብ ዘይብልኩም፣ ምጭምዳድ ዘይብልኩም ምእንቲ ክትኮኑ ኢየሱስ መስዋእቲ ኮይኑልኩም እዩ። መስዋእቲ ኮይኑልና እዩ። ሽሙ ዝተባረኸ ይኹን። ሃሌሉያ። ኣሜን። ስለዚ እዞም ማሕበር እዚኣቶም ካልኣይ፣ እዚኣ ናይ መወዳእታ ነጊረ ናብቲ ካልእ ዳሕራይ መዓልቲ ክኸዶ እየ። ይጽረፉ ነይሮም፣ ይጽረፉ ነይሮም። እንታይ ኢሎም እዮም ዝጽረፉ ነይሮም? እዚ ጸርፊ ተባሂሉ ዘሎ ምስ ምጽላምን ክስን ዝኸይድ እዩ። እዞም ኣይሁድ ኢና በሃልቲ ግናኸ ማሕበር ሰይጣን፣ ኣይሁድ እንዳተባህሉስ ማሕበር ሰይጣን ኮይኖም ክርከቡ ዘሕዝን እኳ እዩ። ኣይሁድ እኮ ሕጊ ናቶም እዩ፣ መሰል ናቶም እዩ፣ ተስፋ ናቶም እዩ፣ ቃል ናቶም እዩ፣ ኩሉ ናቶም እዩ ነይሩ። እዚ ኩሉ ናቶም ገዲፎም ግን ማሕበር ሰይጣን፣ ነዚ ኩሉ ወጊዶም ማሕበር ሰይጣን ኮይኖም። ኣይሁድ ኢና ዝብሉ ግናኸ ማሕበር ሰይጣን ኢልዎም መጽሓፍ ቅዱስ። ነዚኦም ቅዱሳን ይጸርፍዎም ነይሮም፣ ብሓሶት ይኸስዎም ነይሮም። ታሪኽ ቤተ ክርስቲያን ከም ዝነግረና ጓሳ ማሕበር ናይዚኣ ማሕበር ማለት እዩ፣ ናይዚኣ ሰሚርና፣ ሃዋርያ ዮሃንስ ባዕሉ ዘዕበዮ ፖሊካርፕ ዝተባህለ ወደ መዝሙር ብመዓልቲ ሰንበት ብ156 ዓመተ ምህረት ኣይሁድ ዕንጸይቲ ኣኪቦም፣ ዕንጸይቲ ጸፍጺፎም፣ ኣንዲዶም እዮም ቀቲሎሞ። ብኸምኡ እዩ ሰማእቲ ኮይኑ ሓሊፉ። ፖሊካርፕ ዝተባህለ ወደ መዝሙር ብኸምኡ እዩ ሓሊፉ። ኣብ 156 ዓመተ ምህረት ማለት እዩ። ዳርጋ ኣብቲ ሰከንድ ሴንቸሪ ማለት እዩ። ኣለኹም ዶ ምሳይ? ስለዚ ቅዱሳን ኣሕዋተይ፣ ብዙሕ ከቢድ ዝኾነ ጸርፊ የጋጥሞም ነይሩ። ክንጸረፍ ከለና እንታይ እዩ ዝስምዓና? ጴንጠ እንድሕር ኢሎምኹም እንታይ ይስምዓኩም? ባይዘወይ ጴንጠ እንተ ደኣ ኢሎምኹም፣ ካብ ሰይጣን ዘምለጠ ዝዋጽኦ ዝፈለጠ በሉ። ኣሜን። የስ። ክብሪ ንኣምላኽ ይኹን። ያ፣ ዘዋጽኦ ዝፈለጠ ካብ ሰይጣን ዘምለጠ። ጴንጠ ማለት እኮ ብሓጺር ቃላት ዘዋጽኦ ዝፈለጠ ካብ ሰይጣን ዘምለጠ፣ ካብ መርገም ዘምለጠ፣ ካብ ሓይሊ ኩሉ ክፍኣት ዘምለጠ ማለት እዩ። ክብሪ ንኣምላኽ ይኹን። ዳሕራይ መዓልቲ ክንቅጽሎ ኢና። እግዚኣብሔር ይባርኩም። ኣብ ዘለናዮ ደው ክንብል ኢና። In Jesus' mighty name። ሕጉሳት ዲኹም? ያ። ሃሌሉያ፣ ሃሌሉያ። ኣእዳውና እስከ ሓፍ ነብሎ። ራቦርያ ማንያና ማሰነ። ሃሌሉያ፣ ሃሌሉያ። ንሱ ንነፍሰይ የህድኣ ዝብል ቃል ኣሎ ድዩ? እህበኩም ኣለኹ እዛ ጥቕሲ። ንሱ ንነፍሰይ የህድኣ። ኣሜን፣ ኣሜን። ምእንቲ ስሙ ኢሉ ብመገዲ ጽድቂ ይመርሓ። ንሱ ንነፍሰይ የህድኣ እንታይ ማለት እዩ? እዚኣ ክነግረኩም እሞ ክንጽሊ ኢና። ንሱ ንነፍሰይ የህድኣ ማለት He restore my soul ማለት እዩ። ኣሜን። He restore my soul. My soul means my mind, my will, my emotion ማለት እዩ። ኦኬ? ንሱ ንነፍሰይ የህድኣ ማለት ኣብ ነፍስኹም፣ ኣእምሮኹም ኣብ ነፍስኹም እዩ ዘሎ። ኦኬ? ስምዒትኩም ኣብ ነፍስኹም እዩ ዘሎ። ፍቓድኩም ኣብ ነፍስኹም እዩ ዘሎ። ስለዚ ንሱ ንነፍሰይ የህድኣ ማለት ንኣእምሮይ የህድኦ፣ ንስምዒተይ የህድኦ፣ ንፍቓደይ የህድኦ። ኣሜን። ሪስቶር ይገብሮ። የህድኦ ማለት ሪስቶር ይገብሮ። ንሱ ንኣእምሮይ ሪስቶር ይገብሮ። ኣእምሮኹም እስኪ ሓዝዎ። ሃሌሉያ። ብምሕዳስ ሓሳብኩም ዝተለወጥኩ ኮይኖም፣ ኣእምሮኹም ዝተሓደሰ ይኹን። ኣሜን፣ ኣሜን፣ ኣሜን። ኣእምሮኹም ዝተሓደሰ ይኹን። ንቓል ኣምላኽ ንምንባብን ንምስማዕን ንምግባርን ኣእምሮኹም ዝተሓደሰ ይኹን። ፍቓድ እግዚኣብሔር ንምግባር ፍቓድኩም ዝተሓደሰ ይኹን። ወኒ ዘለኩም፣ ንወንጌል ወኒ ዘለኩም፣ ንምምስካር ወኒ ዘለኩም፣ ንጸሎት ወኒ ዘለኩም፣ ስምዒት ዘለኩም ክትኮኑ፣ ስምዒት ዘለኩም፣ ንጸሎት ስምዒት ዘለኩም፣ ስምዒት ዘለኩም። ሃሌሉያ። ኣሜን። ንጸሎት ስምዒት ዘለኩም፣ ንምንባብ ስምዒት ዘለኩም ክትኮኑ፣ ብኣእምሮ ከተንብቡ፣ ኣእምሮኹም፣ ስምዒትኩም፣ ፍቓድኩም፣ ወንኹም፣ ልበይ ተለዓለ ክትብሉ፣ ልበይ ተለዓለ፣ ልበይ ተለዓለ ክትብሉ፣ ልበይ ተለዓለ። ስምዒት እዩ እዚ። ስምዒትካ ምስ ተሓደሰ ኢኻ ልበይ ተለዓለ፣ ልበይ ተለዓለ፣ ልበይ፣ ኣነ መዘማሪ እኳ ኣይኮንኩን፣ ግን ልበይ ተለዓለ ትብል፣ ልበይ ተለዓለ ትብል። ልብኹም ክለዓዓል ብስም የሱስ ባረኽክዎ። ኣሜን፣ ኣሜን፣ ኣሜን። ንወንጌል ክለዓዓል፣ ንምስስ ልብኹም ይለዓዓል፣ ንመዝሙር ይለዓዓል። In the mighty name of Jesus. Fire, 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 fire. In the mighty name of Jesus. Now, right now, right now, right now. Jesus. ማራባዳባዳባላባላባ። Jesus, Jesus, Jesus. ይለዓዓል። In the name of Jesus. In the name of Jesus. Now, now, now. Jesus. ማራባዳባዳባላባላባ። In the name of Jesus. ልቦም ንመዝሙር መሊሱ ክለዓዓል፣ ንወንጌል ክለዓዓል። ሃሌሉያ። ኣሜን።